صنكو في مننك أنا اندارو زرقو حدنك أنا يبل بسيكت بخونك أنا يبل أنا الكاخالو أنا يبل أنا الكاخالو ورصيكالو أنا يبل أنا قتالو أنا يبل أنا مضحامت أنا يبل أرحخون ملو دوز بلا أتعبو متكلو أنا والده زي سكر حتوري بلوم ودي إري أنا يبل أنا دلاي سناي أنا يا زيت بلانتا زي بحالي بدك موش تلمحوت غداري أنا انت الكهتر تقام اللو مش روسخة سنف كويلو أنا يبل قزم كمنبسة أنا انت الكه يبلون أبسة أنا يبل أنت حالد بي أنا يبل كلنا تكعبي أنا يبل كلنا تكعبي أنا يبل أنت حالد بي أنا يبل حدنتك يعبي أنا تبل يبلون أبسة أنا يبل قزم كمنبسة قويتا قدي أنت قويتا فنا أنا تلك سايكونا نتعنا زنق فتحي زغنعك خمقنا أنا يبل أنت نخصصنا قويتا قدي أنت قويتا فنا أنا تلك أيكونا نتعنا زنق فتحي زغنعك خمقنا أنا يبل أنت نخصصنا أنا يبل أنت إريتراوي أنا يبل سببا مرهاوي أنا تلك يبلون أبسا أنا يبل قوزن كمان نسا أنا تلك لوري مع سخوين وصار تفالين كان بخاب برد بفراسة سعر كايرون بخاب وشتين بدك حقناتك عبي أنا بتحبن أنا يبن أنت حدا لبي أنا يبن كلوناتك عبي أنا تلك يقولون أبسة أنا يبن قواسي كمان بسة أنا يبن أنت إريتراوي أنا يبن سببا مرحاوي أنا تلك يقولون أبسة أنا يبن قواسي كمان بسة سلام تخاتلتنا هذا الشانل كما تخونوا تبوكت كونوا كاب كله كم وترو تمنيتنايو لومون كم وترو أقداسن وأنا وانت حستوتات هزنا لكم متسينا لنا كساب مغداتنا إذا مدام سانا كتصنعوا بخبر نقدم لايك مقبار كم وترو متحساسبي إذا مدامنايو كنجمر كلنا لايك قبرو نابلنا هنا كل جزء لايك ناوتكم ندادي ونزل شانل إحنا دم معنا عهم أقداسن نزل وزبلنا حبريتا كاب كل ما عزلنا عالم كاب زل وفحيرنا كنا مسألكم كم فتنينا سلازي نايلو مارسي عزيز زقرميو معلتاوي عزيز زقرم زبلكم قال بقالو بزي مجنان زقرم كاسل زغني زقرميو كابزن اللي على زقرم مدرخ أتينان رئينان عين فلتنينا سلازي زينا بلو دراما بلو تاريخ بلو زدلهم بلو بزكن جمرينا The US, Israel and Iran is causing global uncertainty and instability as attacks across the Middle East continue. Iran has launched multiple strikes on Israel. At least 6 people are reported injured after missile shrapnel hit a building in Tel Aviv. The Israeli military says search and rescue operations are underway at several sites in the south. Haifa in the north has also been hit. Explosions have also been reported across Tehran as the US and Israel target the Iranian capital. انتاينا نسمع زلنا كوينات مليسو يبرتع كم زلون إيران تودغ الله تتأفى الله أخيلوا قال ملنا بلود سمعنا زلو قد حق خلنا تكونتات كم معلتي نابز قد درجة خيد كم زلون إيران نزا فيديو أبز قبر الله زلو خطري حد كبت زعبي وورهد ناتو ويكا زعبي ميسايل ناتوم أب إيران كم أب إسرائيل معكل إسرائيل سنترال إسرائيل كم زهرمن أب عنوات كم زوردن يمزنو قرزلو قبل لتن هجرات عرب زكاية زلوس إنهلنا كرينا مجمريا بتك عندنا دونالد ترامب بيز سمع زينا ما نسمع انتاكم زمثل Intercepting Iranian strikes overnight as the Islamic regime continues its missile barrage on the region. But President Trump says Iran might want to make a deal to end the fighting. Chief Foreign Correspondent Trey Ying's live in Tel Aviv with the latest. Trey. Todd Carley, good morning. As diplomatic efforts play out, the Iranians are continuing their attacks against Israel, launching a number of ballistic missile barrages against this country overnight. One of those missiles early this morning slammed into the heart of Tel Aviv. You can see here in this aftermath video, black smoke was rising from the horizon. We just returned from this scene where first كم تري وزن لهم دونالد ترامب I think بحيلز جبرا كله كابز حجز اللون اللي عليك خدوس لزي كل
ብሰላማዊ መንገዲ ክፍትን ይደልሎ እዮም ዝብሉ ዘለው እሱ ከም ኢሉና ሃለዎ ከሎ ግን እቲ ኩናት ብዝበርትዐ መልክዕ ይቐፅል ከም ዘሎን ቴል አቪቭ ብዝበርትዐ ትህረም ከም ዘላ Breaking news coming in from the war zone. Iran has bombarded the Israeli capital, Tel Aviv. At the heart of the capital, Iran has managed to strike, and 2 people are reported to be injured in this strike. As you ከም ትሪእዎ ዘለኹም እዚ ኣብ ማእከል ኣብ ዕምብርቲ ናይ ቴል አቪቭ ዘጋጠመ ምዃኑ እዮም ዝነግሩ ዘለው ከቢድ ዝኾነ ዕንወት ከም ዘውረደት መጥቃዕቲ ናይ ኢራን እዮም ዝነግሩ ዘለው አሚን ኣብ ማእከል እስራኤል ኣብ ቴል አቪቭ ከምዚ ዓይነት መጥቃዕቲ ከውርድ ዝኽእል ድሕሪ ኮይኑ እቲ ኢራን ዝበሃል እሞ ከዓ ዶናልድ ትራምፕ ናይ 48 ሰዓት መጠንቀቕታ ሂቡ ንድሕሪት አንሳሒቡ ዘሎ ኩሉ ነገር ነቲ ነገራት እናተኣሳሰርከያ እንድሕሪ ከይድካ መን እዩ ኣብዚ ኩናት ፀብለልትነት እናገበረ ዝኸይድ ዘሎ መን እዩ እናበርትዐ ዝኸይድ ዘሎ መን እዩ እናሕመመ ዝኸይድ ዘሎ እንድሕሪ ኢሎምካ you get the answer ትመልሲ ካብኡ ይድመፀካ ካብቲ ምዕራባዊ ዓለም ዝብሎ ዘሎ ፕሮፓጋንዳ ወይ እውን ዶናልድ ትራምፕ ካብ ዝብሎ ዘሎ ዘረባ እቲ ኣብ ባይታ ንሪኦ ዘለና እቲ ዝበለፀ ሓበሬታ እዩ ነዛ ቪድዮ ጥራይ እናገበርኳ ኣብዚኣ ኣብ ኤክስ እንታይ ክርኢ ፀኒሐ መሲልኩም ሓላፊ ናይ ስለያ ናይ ኣሜሪካ ዝነበረ ቀደም መን ይበሃል መሲልኩም ፎርመር ሲአይኤ ዳይሬክተር ጆን ብሬነን ዝበሃል ናይ ስለያዊ መርበብ ናይ ኣሜሪካ ሲአይኤ ዳይሬክተር ናቱ ዝነበረ እንታይ ኢሉ I tended to believe Iran more than I do Donald Trump because he could not acknowledge the truth even when he is slapped in the face with it repeatedly. زي زربا كسمعكم يا بزعبا زو كينات كزرب كلوسي ام منتاي زبل مدرخ بتصحوا لسب زسمعوها. State media is more believable than the president of the United States. That's not an open question. And I fully acknowledge I know what Iranian state media is. We've never been here before where we have a United States president who quite literally lies every time he opens his mouth. This is a really scary, dangerous place to be right now. Yes, and so much so that you genuinely believe the IRGC and the Iranian Ayatollah's joke. Yeah. ስለዚ እንታይ ዝብል ዘሎ ኣብዚ እውን ከም ትሰምዕዎ ዘለኹም ኣብዚ እዋን እዚ ብዛዕባ እቲ ኩናትን ብዛዕባ እቲ ዘሎ ኩነታትን ፀብፃብ ክንሰምዕ ከለና እንታይ እዮም ዝብሉ ዘለዉ ካብ ናይ ኣሜሪካ ፕሬዚደንት ንኽንኣምን ናይ ሃገራዊ ቴሌቭዥን ናይ ኢራን ስቴት ሚድያ ናይ ኢራን ወላ እውን ፕሮፓጋንዳ እንተበልካያ ንሶም ዝብልዎ ዘለዉ ምእማን ይሕሸና ምክንያቱ ብዘይ ዝኾነ ይኹን ምክንያት ዝኾነ ነገር ጭብጡ ዘይብሉ ንክሕሱ ዝቀዳድም ፕሬዚደንት ኣብ ኣሜሪካ ስለ ዘሎ ኢሉ ዋላ ዘየድልዮ ከሎ ይድሕሱ ዋላ ዘይምልከቶ ከሎ ዋላ ሓንቲ ጥቕሚ ዘይብሉ ነጥቢ እናኸሎ ከሎ ንክሕሱ ዝግደድ መራሒ ስለ ዘሎ ብዛዕባ እዚ ኩናት እዚ ወዲአየ ቀቲለዮም እየ ዝተረፎም የለን ብላብላ እናበለ ክዛረብ ዝፀንዐ እጂ ድማ ተገምቲሉ ኢራን ከምዚ ገይራ ክብል ከሎ ኩሉ ነገር ኢራን ዝብልዎ ዘሎ ምእማን ይሕሸና ክብሉ ጀሚሮም ኢራን እዚ ኩናት እዚ ንሕና ኢና ንስዕሮ ዘለና እንተኢሎምና ንዑ ምእማን ይሕሸና ንኣብነት ዝርርብ የካይድ ኣለኹ እናበለ ፕሮፓጋንዳ ይገብር ኣሎ ዶናልድ ትራምፕ ኢራን ግን ንዘራረብ የለናን ኢሎም ንዘራረብ የለናን ምናልባት ኣንተ ብዚያ ከስማዓኩም እቲ ዛንታ ክሳዕ ክንደይ ከቢድ ከም ዘሎ ወላ እውን ነቲ ቤዝ ናይ ዶናልድ ትራምፕ ሾክ ዝገብር ኩነታት ተፈጢሩ ከም ዘሎ እዩ ካብ ኢራን ሓደ ፕሮፌሰር ዝበሎ ምክንያቱ ንመን ክንኣምን ከም ዘለና እውን ከቢድ ስለ ዝኾነ ዘለና መድረክ direct or indirect, I assure you, absolutely no talks. But the Iranians are on their guard. There is no way in the world that the Iranians are going to trust Trump or the Trump regime for even a second. We are at war. This is a war of defense. And we will continue to fight against the two aggressive regimes, the Trump regime and the Netanyahu regime, until they are defeated and until Iran's conditions are met. And Iran is prepared for a very, very long war. Iran has the United States, it has Trump by the throat. Iran controls the Strait of Hormuz, and the United States can do nothing about it. Even if the United States... ፕሮፌሰር መራንዲ ካብ ኢራን እዩ ዝገብሮ ዘሎ ኢራን ብቐጥታ ይኹን ብተዘዋዋሪ ዝኾነ ይኹን ትዘራረቦ ነገር የላ ምስ ኣሜሪካ ሓሶትዩ ዶናልድ ትራምፕ ነቲ ዕዳጋታት ከተሃዳድእ ንነብሱ ድማ ካብቲ ኣትይዎ ዘሎ ሽግር ንክወፅእ ዝጥቀመሉ ዘሎ ታክቲክ እዩ እምበር ዝኾነ ነገር ዘሎ የለን እዮም ዝብሉ ዘለዉ ዶናልድ ትራምፕ ግን ብተደጋጋሚ ይዘራረብ ከም ዘሎ እዩ ዝነግር ዘሎ ዝስምዕዎ We're giving it 5 days, and then we're going to see where that takes us. And I would say at the end of this period, I think it could very well end up being a very good deal for everybody. As good as if we went all the way and just literally annihilated the place, which if we don't have to do that, that would be a good thing, not a bad thing.
ከም ትሪእዎ ዘለኹም ንዘራረብ ኣለና ምናልባት ኣብዘን 5 መዓልቲ ድማ ዝኾነ ይኹን ለውጢ ንገብር ንኸውን ሜይቢ እቲ ኩነታት ይቀያየር ይኸውን እንተዘየለ ምድምሳስና ክንቅፅል ኢና ክንድምስስ ድማ ኣይንደልን ኢና ዘለና እዩ ዝብል ዘሎ ሕጂ እንታይ ከስምዕ ዝፍትን ዘሎ እቲ ኩናት ኩሉ ነገር በቃ ብኢድና ስለ ዘሎ ድሌትና ክንገብር ስለ ንኽእል ዘለና ካብ ምድምሳስ በቃ ምትዕርራቕን ምዝርራብን ይሓይሽ እንታይ ደኣ ዝዓይነቱ እዩ ዝዛረብ ዘሎ ግዳ ሓቂ ክድምስሶም ኢሉ ተበጊሱ ካብ ምድምሳስ ድማ ክሳብ ሕጂ ዓዲ ውዒሉ የለን ቦምባ ኣብ ርእሱ ቦምባይ ክድርቢ ዝውዕል ዘሎ I can show you ኣብዚ ተመሊስኩም ረእይዎ this is what he's doing the whole day ሰራዊት ናቱ ክድምስስ እስራኤል ንሱን ነዚኦም ክገብሩ ዝውዕሉ ዘሎ look at this heavy ቦምባታት ኣብ ዝኸረየኩም እየ እዚ destroy ተቅርጽ ድዩ ካልእ ኣገዳሲ ዝበልዎ ድዩ ንኢራን ንሓዋር ከይትወዳደረና ዝበልዎ መርከብ ይኹን ኣብ ደገ ዝረኽብዎ ክዕንው እዮም ዝውዕሉ ዘለዉ so they are doing everything in their power ምዕናውን ምድብዳብን ስለ ዝሰልቸዎ ወይ ገለ ይኮነን he's doing it already ገብሮ እዩ ዘሎ ስለዚ ኢራናውያን ዓያሹ ይኮኑን መፅዩ ከታልሎም ይፍትን ከም ዘሎ ንሳቶም ድማ no way ብፍጹም ነዚ ናትካ ታክቲክ ኣሚና ኣብ ሽግር ወይ እውን ኣብቲ ናትካ መድረኽ ኣይንኣቱን ኢና እዮም ዝብሉ ዘለዉ ስለዚ በቲ ሓደ ንኢራን ንእስራኤል ቤላ ገይሮም ይሃርምዎ ኣለዉ ኢና ንብል ዘለና ምክንያቱ እቲ ኩናት ዶናልድ ትራምፕ ክውስኖ ከም ዘይክእል ፍሉጥ እዩ ስለዚ ናይ ዶናልድ ትራምፕ ውሳነ ክህሉ ስለ ዘይክእል ኣብዚ ነይሩ እቲ ነቲ ኩናት ክውስን ዝኽእል ዝነበረ if I can find it but I can't I don't think so ክራኸቦ ዝኽእል ነተንያሁ ያ ጅያ ክነግረኩም ደልየ ነይረ ኣብዚ ስምዕዎ እሱ እንታይ ይብል ነቲ ኩናት ዝውስን ወሳኒ ሰብ እዚ እዩ Earlier today, I spoke with our friend President Trump. President Trump believes there is a possibility to leveraging the mighty achievements obtained by the Israeli Defense Forces and the U.S. military in order to realize the goals of the war in a deal that will preserve our vital interests. It's clear that President Trump wants ሕጂ ከም ትሪእዎ ዘለኹም ምስ ዶናልድ ትራምፕ ተዘራሪብና ምናልባት ዲል ክግበር ይኽእል ይኸውን ገለገለ ዝብል ዘሎ ብእንግሊሽ ኣብቲ ካልእ ቪድዮ ናቱ ግን ተመሳሳሊ ኣብዛ ቪድዮ እዚኣ ክዛረብ ከሎ ነዚ ኩናት እዚ መን ክውዳእ ድያ ይውዳእን ብኸመይ ይውዳእ ኣሜሪካ ይትኮነት ትወስኖ እስራኤልን አይዲኤፍን እዮም ዝውስንዎ ብምባል ተዛሪቡ ነይሩ ስለዚ ኣብ ዝተፈላለየ ሓበሬታ ብምሃብ ንሰብ ከደናግሩ እዮም ዝፍትኑ ዘለዉ ስለዚ እዚኣቶም ነትንያሁ ብካልእ መንገዲ እውን ኣባል ናይቲ መንግስቲ ዝኾነት ዝበለቶ ከስማዓኩም ምክንያቱ ንኩናት ገና ኣይወዳእናን ኣለና ክንቅፅል ኢና ዘስምዕ ዘረባ እዩ ተቐንዲ ነዚ ኩናት ክውዳእሎም ዝደልዩ ዘለዉ ዓረብ ክኾኑ ክእሉ እዮም ከረየኩም የሳቶም እውን ዝተፈላለየ ሓበሬታ እዩ ዝወፁ ዘሎ ኣብዚ እውን ስምዑ ዝብልዎ ዘሎ እቶም Deputy Foreign Minister ናትዩ እዚኣ Reportedly fired ballistic missiles into civilian areas in Arad and Dimona, striking residential neighborhood and targeting families in their own homes. Civilians, including children, were wounded when at least one missile evaded Israel's air defense and exploded between houses. እዚኣ ትሪእዋ ዘለኹም Deputy Foreign Minister ምክትል ሚኒስትር ጉዳያት ወፃኢ እያ እንታይ ትብል ዘላ ኢራን ኣብ ህዝቢ ሰላማዊ ህዝቢ ወይ ሲቪል ህዝቢ ዝቕመጠሉ ቦታ ብምህራም ግፍዒ ናይ ኩናት እያ ትፍፅም ዘላ ቆልዓን ሰበይትን ኣብ ዝቕመጠሉ ቦታ ወላ እኳ እንተዘይሞቱ ቆሲሎም ኣለዉ ግን እዚ ገበን ናይ ኩናት እዩ ዓለም ድማ ክትኩንኖ ይግባእ ኣታ እዞም ሰባት እዚኣቶም ኣብ ከመይ ዓለም እዮም ዝነብሩ 60,000 ኣብ ቃዛ ከተማ ዝነበረ መሬት ሕፃ ዝገበርኩሞ ትዘገርም ድማ ከምኡ ክገብሩ ከለዉ ሲ እቲ ቦምባታት ናይ እስራኤል ኣብ ቃዛ ክወርድ ከሎ ገለ እስራኤላውያን ንዑ ክርዩ ኢሎም ኣብዚ ከምፃልኩም ኣይክልኒ ወፂኦም ኣብ ሓደ ፓርክ ኮይኖም ኣብ ጎቦ ዝመስል ኮይኖም ከምዚ ሲነማ ይርእይዎ ነይሮም እዩ ዝብል ቪድዮ ኣሎ ኣብ ሶሻል ሚድያ ደሊኹም ረኸብዎ ነቲ ናይ ቃዛ ምድብዳብ ከምዚ ፊልሚ ትርኢ ኣለኻ ናይ ሆሊውድ ኮፍ ኢልካ ኣብ ሲነማ ኦፕን ኤር ዝኾነ ሲነማ ምናልባት ኣብዚ ምዕቡል ዓለም ተለኹም ትሪእዎ እዮም ኣብዚ ኣነ ዝቕመጠሉ ከተማ ኣብ ዓመት ክልተ ግዜ ሓደ ግዜ ኣሎ ቅንያት ኦፕን ኤር ሲነማ ይብልዎ ኣብ ጎልጎል ፅልምት ንዝበለት መሬት ማለት እዩ ስክሪን ገይሮም ሲነማ ትራኡ ማለት እዩ ስለዚ ከምኡ ዓይነት ሲነማ ገይሮም ሞት ናይቲኣቶም ዝርዩ ዝነበሩ እዮም ሕጂ ኣብ ነፍሶም ምስ መፅኦም እቲ ጉዳይ ኣብ እስራኤላውያን ክመፅእ ቅቡል ይብለኩም የለኹን ግን ሕማቕ ትገብር ተነርካ ሓደ መዓልቲ ሕማቕ ክመፀካ ምዃኑ ከመይ ጌርካ ምግማት ይጠፋእካ ሃገራት ትዕኑ እንተለኻ ህዝቢ ትህልቕ እንተለኻ ብየማንካን ፀጋምካን ገጀፍቲ ቦምባታት ትድርቢ እንተለኻ ሓደ መዓልቲ ክመፀካ ናይ ግድን እዩ this is ዘራእካዮ ተዓፅድ እዩ ዝብል ኣብዚ ግን እንታይ ትብል መሲልኩም እቲ ኩናት ክቕፅል ድ ኣይቅፅልን there is this ንሕና ረግድን ክቕፅል ኣለዎ እዚኣ ዘረባ እዚኣ ሸቓትና As possible. This is not warfare. This is a war crime. What happened in Arad is a red line, and when a red line is crossed, there must be consequences. Clear, decisive,
and uncompromising. Operation Roaring Lion cannot be paused, cannot be weakened, and cannot end halfway. Because the people launching these missiles are not seeking coexistence, they are seeking destruction. And if they are not stopped, then they will try again and again and again. Israel did not choose this war, but Israel will finish it. كم تريد لهم عز زربا كل تزربا زلا بقمت على يجن بقمت على مزراب كم سلتنا بوليتيكات وصدوا يوم تحت بلدلا بتانا مودا تتجمركم زي إسرائيل زي زكينات زي إسرائيل زي مرات أطي كونت تنجن كتودوا يا خاطب لالا ميت سخم دمراتكم إسرائيل بومبا بمتكواز خفت التوكيناتيو دبلوماسي رجيسا عالم قرفنا بلهم كلهم قلنا رجيسا جمرتي سلازي ديس زكينات زي بمريجهم زاتهم مايو كابد ما قبل علينا زي قبر زلو كنتات كبيت زغنا قبر ملسك كانوا باينا قبل السيفيل زور زلو عنوات موت عبي قبر ملسك كلويو اليوم نزز قبر زلو دما نايسب اتحساسبات زلو ويون بحبار بسلام من بار زي امنو ناي طفات حيل سلو زغونو نعتاتهم زمتن حيلن كنتاتن كنت كمينا يلوم يوم زفكرو زلو سلازي እዚ ጉዳይ እዚ ኣዝዩ ከቢድና ክኸውን ከም ዝኽእል እዮም ዝነግሩ ዘለዉ ናው ምናልባት እስራኤልን ኢራንን ዝጨፋጭፍዎ ዘለዉ ሓደ ነገር እዩ ንዓይን ንዓኻን እዚ ኩናት እዚ ብቐጥታ ካብቲ ንሪኦ ዘለና ናይ ደቂ ሰባት ስቃይ ንሪኦ ዘለና ብማዕዶ ብቐጥታ ንዓይን ንዓኻን ኣብ ዘለኹም ሃሉ ኣብ ኤርትራ ሃሉ ኣብ ኡጋንዳ ሃሉ ኣብ ጀርመን ሃሉ ስዊድን ሃሉ ኤሮጳ ሃሉ ኣሜሪካ ሃሉ ካናዳ ሃሉ ኣውስትራልያ ኢደዝማተር እዛ ዜና እዚኣ ንዓኻ እያ Around the world, people are already feeling the economic impact of the Iran war. In the words of the head of the International Energy Agency, no country will be immune to the effects of this crisis. In an interview on Australian television, Fatih Birol said decision makers don't fully appreciate just how serious or lasting the impact of this crisis will be. Let me explain you how challenging the situation is. Many of us remember the ሕጂ ከም ትሪእዎ ዘለኹም እንታይ እዮም ዝብሉ ዘለዉ እዚ ድሮት መነባብሮ ኣብ ሂወትና ናይቲ ቁጠባ ካብ ግዜ ናብ ግዜ እናተበላሸወ ይኸይድ ስለ ዘሎ እቲ ጉዳይ ድማ ይዕረ ስለዘየለ እቲ ፀገም ብሕጂ ክመፀና ናይ ፀዓት ሓላፊ ናይ ዓለምና ዝሃቦ መጠንቀቕታ ድማ ንኩሉ ሰብ ዳርጋ ራዕዲት ይሉሎ ክንብል ንኽእል ኢና እቲ ሓቂ ድማ ንሱ እዩ ማለት እዚ ሓቢእካ ዶናልድ ትራምፕ ሓስዩ ክሓልፎ ዝፍትን ዘሎ እስና ግን ሃብብ ንሱ ዝዛረበ ዘሎ ድማ ኣገዳሲ ምዕባለታት ዘጋጥም ዘሎ ናብ ግምት ከየተወ እዩ ናው እንታይ እዩ ዝብል ዘሎ ክንሰምዖ መጀመርያ ብክሳዕ ክንደይ ኣብ ሂወትና ፅልዋ ይመፀና ከም ዘሎ challenging the situation is many of us remember the two consecutive oil crises in 1970s 1973 and 1979 and at that time in each of the crises the world has lost about 5 million barrels per day both of them together 10 million barrels per day. And after that, we all know that there was major economic problems around the world, the recessions. And today, only as of today, we lost 11 million barrels per day. So more than 2 major oil shocks put together. زيادة ربا تبقى ጌርካ ተሰሚዕካያ حسابك ክትገብር ወይ حسابك ክትገብሪ ኣገዳሲ ኮይኑ ይስማዓኒ እንታይ ዝብል ዘሎ ኣብ ዓለምና ኦይል ሾክ ዝበሃል ንቁጠባ ዓለም ዝረበሸሉ ታሪክ ኣሎ 72 ኣብ 1972 ብተፈላለየ ምክንያታት ኣብቲ እዋን እቲ ዘጋጠመ ፀገም ድሕሪኡ ከቢድ ዝኾነ ናይ ቁጠባዊ ቅልውላውን ኢኮኖሚክ ስሎውዳውን ዓብ ናይ ቁጠባ ዓዘቕ ተፈጢሩ ነይሩ ንዓመታት ድማ ቀፂሉ እዚ ሕጂ ኣጋጢሙ ዘሎ ፀገም ንክልቲኡ ሽዑ ዘጋጥም ዝነበረ ፀገም ብሓደ ሓዊስካ ካብኡ ይዓቢ ይብል ኣሎ you can imagine ክሳዕ ክንደይ ከቢድ መድረኻት ኢና ከም ዘለና ምናልባት ኣይተረዳእናን ከሎ ኸልዩ ናይ ኢራን ኩናት ተራ ኩናት ኢራን ምስ እስራኤል ዝዋግዎ ዘሎ ዶናልድ ትራምፕ ከቃልሎ ይፍትናሎ ዕዳጋታት ንምርግጋዕ ዝጥቀመሉ ዘሎ ብዙሕ ታክቲክ ኣሎ ብግዳ ሓቂ እቲ ዘለኣት ዶናልድ ትራምፕ ይእቲና ዘሎ ፀገም ነዛ ዓለምና ይእቲዋ ዘሎ ፀገም እቲ ዝዓብየ ፀገም እዩ ዝብለና ዘሎ እዚ ፀገም እዚ ድማ ናይ ሽዑ እተን ሃገራት ዓረብ ወይ ካተን ኦፔክ ዝበሃላ ናይ ነዳዲ ኦርጋናይዜሽን ብሓደ ኮይነን ኣንጻር እስራኤል ኣብ ዝግበር ዝነበረ ስጉምትታት ንምግባር ንዕዳጋታት ንምቁፃር ንምስንባጥ ብውሳነ ናተን እየን ከምኡ ዝገብሮ ነይረን ሎሚ ኢንፍራስትራክቸር ናተን ተቃፂሉ ፈሪሱ ስለ ዘሎ ይደጋጥም ዘሎ ስለዚ ዋላ እውን እቲ መፍትሒ እንተተራኺቡ ትሕቲ ቅርፂ ንክፅገን ግዜ ክወስድ እዩ ስለዚ it will take a lot of time ነቲ ነዊሕ ግዜ ክወስድ እዩ እቲ ቁጠባ ኣብ ንቡር ንክብለስ እዩ ዝብለና ዘሎ ዶናልድ ትራምፕ ንሃገራት ዓረብ ኣቃፂሉ ንነብሱ እንጌራ ክበልዕ
ስንኽፍ ዘይብሎ መራሒ ምዃኑ ክትፈልጡ ክትክእሉ ኣለኩም ናይ ሃገራት ዓረብ ኣብዛ ሓለፈ ቪድዮ ይበኩም ነይረ እንታይ ቪድዮ ኣርእየኩም ነይረ መስለኩም ክሳብ ሕጂ ብተኻይዱ ዘሎ ኩናት ጥራይሲ መነመን ተቃፂሎም ኣለዉ ኢለኩም ነይረ I'm going to show you this one in West Asia is Iran's power this ኣብዚ ትሪእዎ ኣለኹም እዚን ኣብዚ ዘሎ ቦታታት ብምሉእ ናይ ነዳዲ ቦታ ናይ ኤነርጂ ቦታ ብምሉእ ተሃሪሙን ተቃፂሉን ዘሎ ያ ባህሬን በሎ ቀጠር በሎ ዑማን በሎ ስዑድያ በሎ no there was another video ንጹር ክኾነኩም ኣብዚ ያለ ሓንቲ ቪድዮ ከርእየኩም ምክንያቱ እዚ ዘረባ እዚ ነዊሕ ርሕቀት ክኸይድ ዝኽእል ዘረባ ኢና ንርኢ ዘለና let me show you one thing is carrying out fresh waves of strikes against Iran ኣብዚ ከርእየኩም እዚ ትሪእዎ ዘለኹም ክልቲኡ ትሪእዎ ዘለኹም እዚ ናይ ኤነርጂ ቦታታት እዩ ኣብዚ ሶሪ ኣብዚ ዘርእየና ዘሎ ቀይሕ ቀጠልያ ብጫ ዘሎ ብምሉእ ናይ ነዳዲ ቦታ እዩ ብምሉእ ድማ ብኢራን ታርጌት ኮይኑ ዘሎ እዩ ስለዚ ንብምሉእ እቲ ዞባቲ ሓሪሞሞን ተንኪፎሞን ሓደጋ ወዲቕዎን ኣሎ right so this is already ዝሕዝን ክፋል ኢና ዓለምና ኢና ንብል ዘለና እዚ ከምዚ ኢሉ እናሃለዎ ከሎ ከምዚ ዓይነት ሽግራት ኣብ ቁጠባ ዓለምና እናጋጠሙ ከሎ እንታይ እዩ ክገብር ዝፍትን ዘሎ ዶናልድ ትራምፕ ንሱ እንገይሩ ከብስል ይድፍትን ዘሎ ከመይ ገይሩ መስለኩም I mean this guy is not normal guy ለኩም ያነ ናይ ቀጠር ነዳዲ ብከቢድ ደረጃ ናይ ቀጠር ጋዝ ናይ ኢማራት ናይ ባህሬን ናይ ኩዌት ድማ ብተደጋጋሚ መበል 30 ግዜ 40 ግዜ ተሓሪሙሉ ሕጂ ይበሃል ኣሎ ብዙሕ ነዳድን ቦታታት ናቶምን ተሓሪሙሉ ኣብ ዘሎ ግዜ እንታይ ይገብሩሎ ወይም ዝብሉ ዘሎ ሰብ ዶናልድ ትራምፕ ንእስራኤል ንኤውሮፓ እንታይ ይብሎም ኣሎ ሕጂ ናይ ጋዝ ትዝዓብየ ዲል ምስ ኣሜሪካ ክትፍርሙ ኣለኩም ይብሎም ኣሎ ምክንያቱ ናይ ቀጠር የለ ናይ ራሻ ተኣጊድሎ ስለዚ ምሳና እቲ ዝበለፀ ኩነታት እዩ ኣብ ኩናት እቲ ንኩሎም መወዳድርቱ ነቶም ነዳድን ጋዝን ዘለዎም መወዳድ ኣብ ኩናት እቲ ንሱ እንታይ ይገብር ኣሎ ንዑ ካባና በፍንጫ ግዙ ይብሎም ኣሎ ስለዚ ኤውሮፓ ኣብዚ ሕጂ እዋን እንተደይ ገዚኹም እቲ ፌቨሪት ናይቲ ጋዝ ሰፕላይስ ክትኮኑ ይኮንኩምን ዋጋ ክውስኸልኩም ይኽእል ይብሎም ኣሎ ስለዚ እንታይ እዩ ነዚ ኩሉ ፀገም ፈጢሮም ነዚ ኩሉ ኩናትን ዕግርግርን ይእትዮም ንኤውሮፓ ካብ ቀጠር ይገዝ ነይሩ ቀደም ካብ ራሻ ይገዝ ነይሩ ቀደም ካብ ካሊ ይገዝ ነይሩ ንኩሉ ንገሊኦም ኣቃፂሎም ንገሊኦም ኣንዲዶም ንገሊኦም ኣጊዶም እንታይ ገብርሎ ኩሉ ዕዳጋናትኩም ካባና ግዝዎ ሕጂ ይብሎም ኣሎ ኣሚን እዚ ክልተ ፋብሪካ እንተለዋ ብሓደ ዓዲ ወይ ክልተ ጣሓኒት እንተለዋ ትፈልጥዎ እቲ ሓደ ነቲ ካልኣይቲ ጣሓኒት ቦምባ ገይሩ ፈንጂሩ ተመሊሱ ኩሉ ነገር ካባይ ግዙ ክብል ከሎ this is exactly what we see መሻርክቱ እዮም ካን ኣሕዋዝኒ ኤውሮፓስ መሻርክቶም እያ ስለዚ ኒ በዓል ቀጠር ንገለ ካብቲ ዕዳጋታት ካብቲ ፀወታ ኣልዩ እንታይ ገይሩ ኣሎ ንዓቶም ኣልዩ ባዕሉ ንኤውሮፓ እቲ ዝዓበየ ዲል ናይ ነዊሕ ዓመታት ምሳና ፈርሙ ይብሎም ኣሎ እቲ ዝሕዝን ናይ ኣሜሪካ ጋዝ ኣዝዩ ክቡር እዩ ናይ ራሻ ኣፀቢቑ ይደዋፅኦም ነይሩ መጀመርያ ነቲ ፓይፕላይን ብቢልዮናትሰርሕዎ ሰይሮሞ ሕጂ ድማ ተመሊሶም ንኤውሮፓ ኣብ ከምዚ ሽግር ካብ ዓረብ እውን ከይገዙ ከመይ ገይሮም ናብ ውሽጦም ይእትዎም ኣለው ኤውሮፓ ናይ ብሓቂ መላገፂ ኮይና ከም ዘላ በዚኻ ትርኢ ስለዚ እዚ ኩናት እዚ ቀንዲ ዋጋ ተኸፍለሉ እውን ኤውሮፓ እዮም ዝብሉ ዘለው እዚ ምናልባት ካብዚ ዝተበገሰ ዲ ካበይ ዶናልድ ትራምፕ ኢዱ ረኺቡሎ በሃል ኣሎ Valero refinery in Port Arthur, Texas. Reports suggest that a large explosion had taken place, sending a plume of black smoke into the sky. The Valero refinery in Port Arthur is one of largest in the United States, which is capable of processing 360,000. እዚ ትሪእዎ ዘለኹም ምናልባት ዘገርም ዜና ኮይኑ ዘሎ እዩ ዘገርም ስለምንታይ ዘገርም ኮይኑ let me show you ብካልእ ኣንግል ዝሰኣልዎ እውን ምክንያቱ ኣይደን ተኣምራት ዲኻ ክትብሎ እዚ ወይስ ተመዲቡ ዘጋጠመ ዲኻ ክትብሎ I don't know but you call it ንስኻትኩም ዝመሰለኩም ክትብልዎ ትኽእሉ there was this another video ኣበያ ነይረታ ቪድዮ ክረኽባ እንተዝኽእል ፅቡቅ ጌርኩም ራኽሞ ነርኩም በት ያ ኣብዚ ቀረባ የላ ንሪአ ኣለኹ እንዳሓን ኣብ ካልእ ግዜ ከምፃልኩም ክፍትነ it's all right let me have this video anyway for now War on Iran. Okay so ተመሊስና ንሪኦ ኣለና እዚ ናይ ኣሜሪካ ናይ ነዳዲ ቦታ ዝቃፀል ዘሎ እዩ ኣብ ኣሜሪካ ኣብ ቴክሳስ ኣበይ ቦታ እዚ እንታይ ብሎ ኣሎ ለሚ ሽሙ ክነግረኩም ቫሌሮ ኤነርጂ ኢን ፖርት ኣርተር ዝበሃል ኣብ ኣሜሪካ ኣብ ቴክሳስ ዘጋጠመ ምቅፃል እዩ እዚ ምክንያት ናቱ እንታይ እዩ ኢራን ዲያቡ ከይዳ ድሮን ተኩሳ ነታጉ ወይ ድምፂ ከም ዝተገበ ዓብዲ ብርቱዕ ድምፂ ከም ዘጋጠመን ካብኡ ቀፂሉ ድማ እዚ ንሪኦ ዘለና
ምቅፃል ኣብቲ ናይ ዓለምና ገለ ካብ ናይ ዓለምና ዝዓበዩ መፃረይ ናይ ነዳዲ ወይ ሪፋይነሪ ዘጋጠመና ንብል ዘለና እቲ ግዜ ድማ እቲ ዝኸፍአ ኣብቲ ዝኸፍአ ግዜ ከለና እንታይ የጋጥማሉ ይብሎ ነዳዲ ይቃፀል ኣሎ ስለዚ ነቲ ፀገም መሊሱ ዘብእሲ እዚ ነገራት ተቃፂሎም ናይ ነዳድን ናይ ጋዝን ቀረብ ንዕዳጋ ረቢሽዎ ኣብ ዝበሃለሉ ዘሎ እዚ ድማ ኣብ ኣሜሪካ ይጋጥማሉ እቶም ናይ ኣሜሪካ ትካላት ነዛ ሕጂ ተፈጢራ ዘላ ማራ ክንከስበላ ኢና እናበሉ ከለዉ ኣጋጣሚ ኢና ክንብሎ ንኽእል እዚ ድማ ኣጋጢሙ ኣብ ኣሜሪካ ማለት እዩ እዚ ኮይኑሎ ስለዚ ኣብ ኤነርጂ ዘሎ ፀቕጢ መሊሱ ክሕይል ከም ዝኽእል እዩ ዝንገር ዘሎ ለንቀነ ሓደ ኣገዳሲ ምስጢር ወፂኡ ኣሎ ክንብል ንኽእል ኢና ብዛዕባ እቲ ናይ ኤነርጂ ክንዘራረብ ስለ ዝኾና ክምለሶየ ድሓን እዚኣ እሞ ክስማዓኩም እቲ ጉዳይ ኣብቲ ናይ ኤነርጂ ዝዓበየ ፀገም ክኸውን ከም ዝኽእል ይንገር ስለ ዘሎ እዩ ስለዚ ኣብ ከምዚ ሕፅረት ዘለዎ ኤውሮጳውያን ግዳይ ናይቲ ዝግበር ዘሎ ፀገም ክኾኑ ከም ዝኽእሉን ዶናልድ ትራምፕ ድማ ነዛ ሕጂ ኣጋጢማ ዘላ ኩነታት መዝሚዙ ዝበዝሐ ክፋል ናቶም ካብኡ ክገዝዎ ከም ዘለዎምን ሕጂ ድማ ብሸበድበድ ከቢድ ናይ ነዊሕ ዓመታት ዲል ክገብሩ ከም ዘለዎምን ድሓር ድማ ድሕሪ እቲ ፀገም ክቅየር ዘይክእል ቀያዲ ዝኾነ ዲል ንክገብሩ ይደፍኦም ከም ዘሎ እዩ ዝንገር ዘሎ ስለዚ this is crazy man ናይ ብሓቂ ክሳብ ማእሲ ዕለት ይቦም ዘሎ መሲልኩም ንክውስኑ ክሳብ ዕለት 26 ይቦም ኣሎ ዕለት 26 ማለት ድማ ድሕሪ 5 መዓልቲ ነቲ ናይ ነዳዲ ደብዳብ ከካይድ የኢሉሎምሽ ቅድሚኡ ድማ ንሳቶም ኤውሮጳ ናይ ግድን ዲል ክገብሩሎም ዊዝኣውት ኣመንድመንት ዝኾነ ይኹን ኩነታት ምስ ተቐየረ ክፅግንዎ ከምዘይትኽእሉ ጌርኩም ዲል ግበሩ ይብሎም ኣሎ ከምዚ ዓይነት ስርቂ ዝመልኦ ናይ ቢዝነስ ኣሰራርሓ ሪናን ሰሜናን ኣይንፈልጥን ኢና ስለዚ እቲ ጉዳይ ክሳዕ ክንደይ ክኸብድ ከም ዝኽእል ንምግማቱ ኢለ ዘምፃልኩም ዘሎ places that global consumers are feeling the pinch. Motorists are especially hard hit by higher fuel prices. The increases vary from country to country with knock-on effects feeding through to the rest of the economy. Our report looks at the situation in different parts of Europe, Africa, and Asia. With fuel prices rising, drivers in Germany say they're now taking their cars out as little as possible. بتخكل كم نريد لنا واقعنا من نابرو كبير سلزلو سب مكينة زي تقدر مغنيات كزورية بالكان for sure أنا نفسي بزح زوري اللخون أبزيد لي النجزية يتكملاني زلخو سوي كمل لاجس أنا دادي تودع له مغنيات كله كاي بلون نغتسل هجرات عرب كنت أجر وريد وانا اللون اسمع نابا نسكر Carried out more attacks across the Gulf. Kuwait, Saudi Arabia and Bahrain have all reported interceptions of Iranian drones and missiles. Amazon says its operations in Bahrain have been affected by drone activity. Zain Basravi is in Dubai for us. Zain, bring us up to speed with the latest. كم تري وزلهم هجرات عرب حجون كبيت زخونة متكعتي يوردن كم زلون كابت زكلا خلو زلوا ون انتخونه كابو بزترفه متكعتون بزو حدقا يوردون كم زلو يزنقر زلو سلزي بكل من قدي شجرهم نا عبين نا خبدن يخيط كم زلو يمزنقر زلو بفلاي هجرات عرب درجات عقصة مودا بس إحنا كم زلوا يمزنقرو أبزيا حنت حطت حتى نقرأكم يكسع كندي كبيد مدرخيص بينكم. Throughout the course of the night in Bahrain, in Kuwait, Saudi Arabia saying it intercepted a wave of more than 20 drones in the eastern part of the country and several hours of incursions overnight. In Kuwait, the attacks took down some of their energy infrastructure. The energy authorities saying 7 overhead power lines were taken out of service in multiple areas across the country because of damage from falling debris, which we've seen has been incredibly dangerous in multiple cities in the كم نريد لنا كبيت زخونة متكعتي أب كلهم أب كويت نتي حيلة ما منشوا حيلة إلكتريك نايت هاجرون حرقة 5 وردو بو من سردما ناي ساعات تجمعاتون كم زجاتمي نتنقلوا تجاراتون بحرين بلو سعودية وبزوح متكعتات كم زوردا كسب إسرا زخونة درونات انترسبت جيروم كم زهرمو يوزن جرزلو سلزي كمدما Amazon operation is disrupted by drone activity in Bahrain. تناي أمازون مالت داتا سنتر مالتيو نت أونلاين أكتيفيتيز غونة تجبر بانكينج ديو شوبين ديو نقوله تي داتا سنتر سرح انتلو ينعو بمهرام دما تجمعاتي في التر مالتيو أب كويت ناي ساعات تجمع كم زنبريم زنقرزلو بحفشة تكونتات كم معلتنا معلتي إنها تبلا شوي يخيط كم زلو أبزين هجراتياتن إذن الجرزلو حدا كابتي لأن أنا وتشيز بهالزلو أقدر أسيزربا كنا قرأكم يقدميو قلنا زيان اسمع التكوينات أبزوانزي كان علامو regime changing على ملن تعرفون من تاي كوين الله. This war was supposed to be about Iran, about their nuclear capabilities and their missiles. But after 24 days of fighting, it seems like this is a war for the Strait of Hormuz. That's how crucial this waterway is.
So tonight we'll take a closer look at the strait. What is the status now? What is Donald Trump's plan? And what is Iran's long-term plan? Right now, the Iranian military controls the strait. They decide who goes in and who goes out. Some countries have got selective free passes like India, China, Turkey and Pakistan, but all Western vessels are completely blocked. So you could call it a partial shutdown. ሕጂ እንታይ እዮም ዝብሉ ዘለዉ እዚ ኩናት እዚ ኮይኑ ተሪፉ ኣብ መወዳእታ ኣብ ምንታይ ዝብል መደምደምታ እዩ ዘውድቖም ዘሎ ነዚ ወሽመጥ ሕርሙዝ መን ይቆፃፀሮ እዩ ኮይኑ ዘሎ ዶናልድ ትራምፕ ዝተበገሰሉ ዕላማ ካልእ ክኸውን ይኽእል እዩ ኣብዚ እዋን እዚ ግን እቲ ቀንዲ ኩናት ነዚ ወሽመጥ እዚ መን ክቆፃፀሮ ይኽእል እዩ ኢራን ድማ ሙሉእ ትቆፃፀረላ ትቆፃፀሮ ከም ዘላ ንምርግጋፅ ድማ ምስኣ ንዝሰማምዑ ሰባት በዚ ወሽመጥ ንክሓልፉ ተፍቅደሎም ኣለና ኣብነት መራኽብ ናይ ፓኪስታን ናይ ቻይና ናይ ህንዲ ናይ ካልኦት ኣብዚ ኩናት እዚ ፍሉይ ኢድ ዘይብለን ሃገራት በዚ ነዳድናተን ንክቕፅል ወይ እውን ገለገለ መራኽብ ናተን ንክሓልፋ የፍቅዱ ኣለዉ ኣሜሪካ ናይ መሻርክታን ብምሉኡ ድማ ከምዘይወፅእ ገይሮም ኣለዉ ስለዚ እዚ እውን ነብሱ ዝኸኣለ ፀገም ፈጢሩለይ ዝበሃል ዘሎ ካልእ ኣብዚ እቲ ፀገም ደጋጥም ዘሎ እውን ንሓዋሩ ኢራን ነዚ ቁፅፅር እዚ እንድሕሪ ሒዛቶ እንታይ ክትገብር ትኽእል እዮም ዝብሉ ዘለዉ ዋጋ ክትገብረሉ ትኽእል እያ ማንም በርከብ በዚ ዝሓልፍ ንኢራን ዋጋ ከም ዝኸፍል ክገብርዎ ይኽእሉ እዮም ምክንያቱ ንሳቶም ንዶናልድ ትራምፕ ድሕሪ ዝኾነ ነገር ኣባና ተንኪፍካ ጽኑዕ ዝኾነ ቅድመ ኩነት ሂቦም ኣለዉ ሓደ ካብኣቶም ድማ ሓደ ካብቲ ኮንዲሽንስ ናቶም ድማ እዚ ወሽመጥ ሕርሙዝ ንሓዋሩ ክዓፅዎ ምዃኑ If the United States threats regarding Iran's power plants are carried out, the following punitive measures will be taken immediately. 1. The Strait of Hormuz will be completely closed, and it will not be reopened until our destroyed power plants are rebuilt. Which brings us to the second question. What is Trump's plan? He's trying both military and diplomatic options. The US has deployed low-flying jets and attack helicopters. These are the Apache choppers and the A-10. ሕጂ እንታይ እዩ እቲ ዝግበር ዘሎ ኩነታት እንድሕሪ ኢልካ ንዶናልድ ትራምፕ ኣሚኑ ዝኸይድ ሓይሊ ንጥፍኣቱ ባዕሉ ዘቀላጥፍ ዘሎ እዩ ስለዚ ወላ እኳ ዲፕሎማስን ብሰላማዊ መንገድን ክፍትን እየ ብላብላ ይብል እንተሎ ብወታደራዊ ዓይንን ኩሉ ዝከኣሎ እዩ ዝገብር ዘሎ ካልእ ድማ ሰራዊት ናቱ ብቅፅበት ብብዝሒ ኣብቲ ከባቢ ኢራን ይእክብ ከም ዘሎ እዩ ዝንገር ዘሎ ስለዚ ክሳብቶም ሰራዊቱ ዝመፁ እንታይ ይገብር ኣሎ በዘን ትሕት ኢለን ዝኸዳ ነፈርቲ እናገበረ ነቲ ገማግም ባሕሪ ዘሎ ዕላማታት ክርዮ ዝኽእል ንሱ ክሃርሞ ዝኽእል ዘበለ ይሃርም ከም ዘሎ እዩ ዝንገር ዘሎ ስለዚ ነቲ ወሽመጥ ሕርሙዝ ንምኽፋት ከኽእለኒ ይኽእል እዩ ዕድል ከውህበኒ ይኽእል እዩ ዝበሎ ነገራት ኣብ ምድብዳብ እዩ ተፀሚዱ ዘሎ ስለዚ መዓት ክሳራታት እዩ ዝገብር ዘሎ ግን እቲ ጂኦግራፊ ሰፊሕ መሬት ስለ ዝኾነ ንኩሉ ደብዲብካ ክትውድኦ ትኽእል ዶ ኣይ ዶንት ኖ ብርግፅ ግን ምስቲ ዘለዎም ናይ ቴክኖሎጂ ኣድቫንቴጅስ ሳተላይት ኢሜጅስን ካልእን ዘለዎም ብቐረባ ነገራት ብፍላይ ድማ ኣመና ኣርቲፊሻል ኢንቴሊጀንስ ይጥቀሙ ከም ዘለዉ ኤኣይ ናብቲ ኩናት ብዓቢ ደረጃ ይጥቀምሉ ከም ዘለዉ እዮም ዝነግሩ ስለዚ ብከምኡ ገይሮም ዝሃርምዎ ዘለዉ ሳክት ሃንደበት ክኸውን ኣይክእልኒ ብዙሕ ነገር ይሃርምለዎ እዮም ግን ኢራን ስትራቴጂክ ደፕስ ትብልዎ ኣለዎም ታይሱ ድማ ዕቤት ስለ ዘለዎ ተዓዲ ክትፃወር ትኽእል ሃገር እያ ስፍሓት ስለ ዘለዎ እቲ መሬት ቦምባ ደርቢኻ ንኩሉ ከተጥፈዩ ትኽእል ኢኻ እስራኤል ከምኡ የብላ ሓደ 10 ቦምባታት ናይ ኢራን ተወሪዱ ንእስራኤል ውይ ከብላ ይኽእል እዩ ጠቕላላ ናይ ኩናት መንፈስ ናቶም ክቕይሮ ይኽእል እዩ ምክንያቱ ሰብ ተጨቃጭቁ ዝነብረሉ ንሽተይ ዓዲ እዩ ወላ እውን እቲ ቦምባ ናትካ መሳርመቲ ኤሌክትሪክ ካልእ ናሓትሕዱ ናተባርዕ ዝገብሮ ፀገማት ይዓቢ ኣብ በዓል ኢራን ግን ኣዝዩ ዓብ ሃገር ስለ ዝኾነ ብፍላይ ድማ ሰራዊት ናቶም ፀዓት ናቶም ፋሕፋሕ ዝበለ ስለ ዝኾነ ከተንበርክኾም ቀሊል ኣይኮን ንሳቶም ድማ ንኩሉ እዚ ነገራት እዚ ኣሜሪካ ፀላኢቶም ምዃናን ኣሜሪካ እንታይ ሓይሊ ከም ዘለዋን እንታይ ክትገብር ከም ትኽእልን ስለ ዝፈልጡ ኩሉ እቲ ስራሕ ናቶም ኣብ ሓደ ቦታ ብዙሕ ነገር ኣይእክቡን እዮም ስለዚ ዝበዝሕ ነገር ናቶም ፋሕፋሕ ዝበለ እዩ እዚ ማለት ድማ ንኣሜሪካ ኣመና ከቢድ እዩ ንኩሉ ነገር ብዕላማ ክሰርሖ እቲ ንኩሉ ደምሲሳ ሙሉእ ዓወት ንክትጎናፀፍ ኣብ ልዕሊኡ ድማ እቲ ጂኦግራፊያዊ ኣቀማምጣ ናይቲ ሃገር ድማ እቲ ዝለዓለ ፀብለልትነት ንኢራን ዝባ ዘሎ እዩ ምክንያቱ ናብዚ ቦታ ዝመፂኻ ክትዋጋእ ኣዝዩ ከቢድን ብዙሕ ዋጋ ዘኽፍል ምዃኑን እዩ ዝንገር ስለዚ ዶናልድ ትራምፕ በቲ ሓደ ብዲፕሎማሲ ይብል ኣሎ በቲ ካልእ ድማ ብወታደራዊ ዓይኒ ኩሉ ዝከኣሎ ይገብር ኣሎ ነዚ መስመር ናይ ንግዲ ወሽመጥ ሕርሙዝ ንክከፍቶ ነዚ ክሳብ ዘይከፈተ ቁጠባ ከረጋጋ ማለት ዘበት እዩ ተባሂሉ ዘሎ ኢትስ ኢምፖሲብል ነቲ ቁጠባ ከረጋግኦ ነዚ ነገር እዚ ከይከፈተ ማለት እዩ እንታይ ይበሃል ንቕፅል Tehran says they've had no such contact. So simply put, when it comes to the Strait of Hormuz, Iran has all the cards. Now to the final question.
What is Iran's long-term plan for the strait? We may already have seen some indications of this. Let me show you a report. It says one tanker paid Iran for safe passage through the strait. It paid around $2 million. Officially, Iran has rejected this report, but it does raise questions about the future. Will Iran create a sort of toll system? ካልእ ድማ ኣብቲ ከባቢ ገለ ሪፖርት ወፂ ከም ዝነበረ ሓንቲ ታንከር ነዳዲ ዝሓዘት ብክትሓልፍ $2 ሚልዮን ንኢራን ከም ዝኸፈለት እዩ ዝንገር ብርግጽ ብሕሱር ገዚኻ እንተ ነርካ ነዳዲ $2 ሚልዮን ከፊልካ ንኽትወፅእ ፀገም ከም ጻልካ ዝኽእል ኣይኮነን ግን ንሓዋሩ እዚ ዓይነት ዋጋታት ዝኽፈለሉ ኢራን ተተኣታቱ ትኸውን ዝብል ንሳቶም መልሲ ኣይረኸቡሉን ዘለዎ ወይ እውን ኢራን ነፂጋታ ነቲ ሓበሬታ ከምኡ ዓይነት ሞዴል ክኽተሉ ምዃኖም ዝገልጽ ሓበሬታ ኣይተረኽበን በታ ሓደ ወገን ድማ ኣብ ኢራን ስርዓት ክቕየረሎም ዘይኮኑ ከይዶም ነይሮም እቲ ስርዓት ምቕያር ካብ ምንታይ በፂሑ ኣሎ ንዝብል ሓድሽ ሪፖርት ናይ ሞሳድ ናይ እስራኤል ዝወፀ ስምዑ fully the rebellion in Iran was completely astroturfed and entirely sponsored and fostered and created by Israel. This is from the New York Times. Israel thought it could spur rebellion inside Iran. That hasn't happened. Saw somebody online go, yeah, the good news is it spurred rebellion in America against Israel, taking us to war in Iran for their own ends. Within days of the war's beginning, said David Barnea, the Mossad chief, his service would likely be able to galvanize the Iranian opposition, igniting that hasn't happened. እንታይ እዮም ዝብሉ ዘለው ነዚ ኩናት እዚ ክጅምሩ ከለዉ እስራኤል በቲ ስለያ መርበብናታ ሞሳድ ማለት እዩ ኣብ ውሽጢ ኢራን እቲ ሰላማዊ ሰልፊ ኣብ መወዳእታ ናይ ወርሒ 12 ንሪኦ ዝነበርና ዲ ወላ ወርሒ ሓደ ዝረኣናዮ 30,000 ሰብ ተቐቲሉ እናበሉ እዚ ሚድያ ናይ ኣሜሪካ ቡብ ክብሎ ዝውዕል ዝነበረ በዓላቶም ኒውዮርክ ታይምስ ታይሉ ኣሎ እስራኤል ናይ እስራኤል ስለያ ዘበገሶ ምዃኑን ስለዚ በዓሎም ዝገበርዎ ንዶናልድ ትራምፕ ናብቲ ኩናት ንከኣቱ ዝገበርዎ ድራማ ከም ዝነበረ በዓላቶም እዮም ተሓቂ ደውፅዎ ምስ ግዜ ኩሉ ይወፅእ ስለዚ እቲ ኣብ ኢራን ድራናዮ ህዝቢ ኢራን ተንሲኡ ነቲ ስርዓት ክቕይሮ ይፍትን ኣሎ እቲ መንግስቲ ድማ ይቐትሎም ኣሎ ገለ ዝብልዎ ዝነበሩ በዓላቶም ናቶም ኤጀንትስ ገይሮም ዘበገስዎ እዩ ነይሩ ኣብ ልዕሊኡ ድማ ንኢራን ንዶናልድ ትራምፕ ናብዚ ኩናት ክእትዎ ከሎ እንታይ ኢሎም ጠቢሮሞ ንስኻ ዝተኮስካላ ነቶም መራሕቲ ዝቐተልካሉ ንሕና በቶም ናትና ስለያዊ ማሕበራት ናትና ጌርና ነቲ ህዝቢ ኣንጻርቲ ሃገር ከም ዝለዓል ጌርና እቲ ረጂም ቼንጅ ትደልዮ ዘለኻ ኣብ ሓፂር መዓልታት ክንፍፅመልካ ኢና ሰንጥራ ኢሎም እዮም ናብቲ ኩናት እትዮም That's why Donald Trump ከምቲ ናይ ቬኔዙዌላ እኳ እንተደይኮነ ግን ኣብ ሓፂር መዓልታት ኣብ 2 መዓልቲ ድዩ ሓደ መዓልቲ ስርዓት ናይ ምቕያር መደብ ዝነበሮ ሕጂ ድማ ኩሉ መደቡ ካብ ፕላን ወፃኢ ከይድዎ ከም ዘሎ ስለዚ እስራኤላውያን ንዶናልድ ትራምፕ ንምጥባር ዳዮም ከም ተጠቂሞም በርናቶም ፕላን ቢ ነይርዎ ድሕሪ ህዝቢ እንተዘይተላዒሉ ንግረ መንገድና ነቲ ሃገር ኣይትብላዕ ኣይትስተ ክንገብራ ኢና ኣሜሪካ ብዘለዎ መንገዲ ድማ ኣሜሪካ ኣያሹ ስለ ዝኾኑ ብኦም ጌርና ኣጀንዳና ከነሳልጥ ንኽእል ኢና ምናልባት እንታይ ኢሉ ኣሎ እቲ ሬቮሉሽን ንስኻትኩም ናብ ኢራን ክገብርዎ ዘለኹም ናባኻትኩም ተቀይሩ ለሎም ህዝቢ ኣሜሪካ መንእሰይ ናይ ኣሜሪካ ኣንጻር እስራኤል ተንሲሎ እቲ ፀወታ ድማ ተቀይሩ ለሎም ይብሉ ኣለዉ ንኣብነት ከመይ ዝብሎም ፀኒሱ ክንሪኦ ከለና ድማ ነዛ ዘረባ እንተሰሚዕካያ ምናልባት ኣሜሪካውያን ኣብ ምንታይ ደረጃ በፂሖም ከም ዘለዉ እውን ንሓዋሩ ንእስራኤል እንታይ ክመፃ ከም ዝኽእል ስምዑ ብዚ Would you say of most Israelis now toward the United States? We love it. We admire it. We want to move there. And we think you're so childish and naive. Why? Because this is what you are. Okay. Can you? I mean, I'm not sure I would disagree with you at all. እዛ ዝሕተት ትሪእዋ ዘለኹም ናይ ብሓቂ ተገርም እያ እቲ ዝሕተት ዘሎ ሓደ ዓብዪ ፖለቲከኛ ናይ እስራኤል ዝነበረ ኣባል ናይ ባይቶ ናይ እስራኤል ዝነበረ ከምኡውን ግዜያዊ ፕሬዚደንት እውን ዝነበረ እዩ ምስ ታከ ካርልሰን ኣብ ዝገበሮ እስራኤላውያን ብዛዕባ ኣሜሪካ እንታይ ዓይነት መረዳእታ ኣለዎም ኢልዎም ያ ንኣሜሪካን ፈትዋ ኢና ኣብኡ ክንቅመጥ እውን ንደሊ ኢና ኢሉ ግን ብዛዕባ ኣሜሪካውያን ቆልዑት ምዃንኩምን ኣያሽ ምዃንኩምን ነገራት ድማ ፅቡቅ ገይሩ ዘይርዳእኩም ምዃኑ ኢና እዮም ዝኣምኑ እስራኤላውያን ኢልዎ ስለምንታይ ከምኡ ግን ኢልዎ ከምኡ ስለ ዝኾንኩም ኢልዎ I mean, he's right because ህዝቢ ኣሜሪካ እንታይ ከም ዝመስል ንእሽተይ ስእሊ ክበኩም እየ this is እቲ መንእሰይ ዘዕብይዎ ዘለዉ ብዛዕባ ዓለም እንታይ ኣፍልጦ ኣለዎ ንዝብል ደርዋ I had a video እንተትረኽባ ነይረ ምስሓቅኩም ነይርኩም ንእሽተይ ግን ብቐሊሉ ክረኽባ ኣይኮንኩን because yeah there was where is this video ኣሜሪካውያን ክሳዕ ክንደይ ካብ ዓለም ዲስኮኔክትድ ዝኾኑ ነገራት ድማ
ዘይርድኦም ምዃኑ እዮም ዝገልጹ ኣብዚ ከሪአኩም እየ ሓንቲ ክወስዱ What college you guys go to? UTC. FAU. Sacred Heart University. Ohio State. Spring break 2026. So ናይ ተምሃሮ ዩኒቨርሲቲ እዮም እዚኦም ብዛዕባ ኢራን ክሓቶም እያ ኣብዚ ተኻሊ ድሓን ሸለል ክንብሎ ንኽእል ኢና Most important to you. What bikini I'm gonna wear next? Obesity. It's an important thing in my life right now. I'm thinking about Starbucks. Of course, the elevator. Heard that Donald Trump has been doing recently. Gulf of America. That's the last thing I kept up with. We're going to war with Iraq. That's been crazy. What do you do in Colombia? You got Maduro out? Oh, with Trump, but that done. He's like trying to sue those people for making jokes about him. 600 times! You must be happy. I'm very happy. The Ayatollah's dead. I'm so. What? Who? What? What is that? Who the is Ayatollah? I've never heard that word in my life. Lewis, what's Ayatollah? I haven't heard. I found out about Chuck Norris yesterday. That was more devastating to me. He was the supreme leader of Iran. He's dead? We killed him. ስለዚ እንታይ ዝብሎም ዘሎ ብዛዕባ ኢራን ወላ ሓንቲ ይፈልጡ ነው ተማሪ ዩኒቨርሲቲ ዝብለኩም ዘሎ ተራ ሰባት ኣይኮኑን እዚኦም ሰው እንታይ ወላ ሓንቲ ኣኽባር የብሎምን ኣያቶላ መይቱ ኢራን መይታ these people I mean stupidity ኣብዚ ሃገር እዚ ዘሎ ንበይኒ እዩ ከምዚኦም ዓይነት ደረጃ መንእሰያት ኣብ ስዊዘርላንድ ኣይኮኑ ንዓይ ደቀይ ንኣሽቱ they know everything ብዛዕባ ማለት everything ኣይብለኩም ነይ ብዛዕባ ኢራን እንታይ ይካየድ ኣሎ እንታይ ይግበር ኣሎ ኣብ ጋዛ ዝግበር ገለ ኣነ ይነግሮም ነይ ግን ካብቲ ናቶም ሶሻል ሰርክል ካብቲ ሚድያ ናይ ዝሃገር ይሰምዕዎ እዮም ኣብ ኣሜሪካ ዘሎ ጽላለ ግን that's why ድማ ዶናልድ ትራምፕ ድማ መራሕና እዚኦም ኮይኑ because ንበዓል ንሱ ካብኦም ስለ ዘይሓይሽ ከም ንሪኦ ዘለና they have no idea እንታይ ይካየድ ኣሎ መራሕናቶም ድማ ልክዕ ከሞም ኢሎም You killed him? Johnny. Whoa. If you were in charge. ብሓፈሻ እዚ ሃገር እዚ ብዙሓት ኣሜሪካውያን ዝብልዎ ዘለዎ ይጠፊና ኣኺልና እዮም ዝብሉ ዘለዉ እዚ እንድሕሪ ኮይኑ መራሕናትና እዮም ዝብሉ ዘለዉ እቲ ናይ እስራኤል ድማ ቆልዑ ኢኹም ገና ኣይበሰልኩምን ኣለኹም ኣብ ፖለቲካ ክብሎም ከሎ ድማ ካብ ዜሮ ዝተበገሰ ዘረባ ከም ዘይኮነ ንኽርዳእኩም ኢለ ኣብ መወዳእታ ናብዘን ሃገራት ዓረብ ክምለስ The threat of disrupting Iran's electricity supply. He's not launching missiles since the war began. ኢራን ስንታይ ኢላ ጠንቂቓላ እዮም ዝብሉ ዘለዉ ዝመሲልኩም ናትና ነዳዲ ወይ ናይ ፀዓት ቦታ እንተተሃሪሙ ፅቡቕ ዝኾነ ሓበሬታ ብሃገራዊ ቴሌቭዥን እዮም ሂቦም ንሕና ፀዓት ናትና መመንጨዊ ናይ ፀዓታት ልዕሊ 100 እዩ ዝኸውን ኣብ ሓደ ቦታ ዝተኣከበ የለን እዞም ኣብ ፊትና ዘለዉ ዓረብ ብምልኦም ግን ኣብ ሓደ ቦታ ዝተኣከበ መመንጨዊ ናይ ፀዓት ከም ዘለዎም ንፈልጥ ኢና ስለዚ ናትና እንተተሃሪሙ እቲ ሓደጋ ናብ መን ከም ዝዓቢ ካብ ብሕጂ ክንነግረኩም ንፈቱ ብምባል ነዞም ሃገራት ዓረብ መሊሱ ድቃስ ከም ዘሂቦም ኣብዚ ክዛረብ ከሎ ኣመን ኣብ ሻቕሎት ከም ዘለዉ At the moment, I believe we have over 150 power plants. Our power plants situated across the country. In contrast, countries in the Gulf and Israel, our main enemy, produce electricity centrally, making them more vulnerable. ስለዚ ብሓፈሻ ንሃገራት ዓረብ ደቂስኩም ኣይትሕደሩ ብዝብል ሓደገኛ እስራኤል ድማ ወላኒ ኣሜሪካ ከይነገረት መጥቃዕቲ ክትገብር እያ ኣብቲ ናይ ፀዓት ቦታ እውን እንተኾነ ግብረ መልስናቱ ድማ ነዞም ሃገራት ዓረብ ከቢድ ዝኾነ ፈተና ክመፅኦም ከም ዝኽእል እዚ ግን ዘገርም ኩነታት እዩ ብፍላይ ኢማራት ናብ ዞባና ትገብሮ ዘላ ከሪአኩም እየ ዘገርም ክንብሎ ንኽእል ኢና ሕጂ ናብ ቀርኒ ኣፍሪካ ንቐይር ምክንያቱ ብዙሕ ብዛና ዘተሓሓዝ ስለ ዘለዎ The Tigray region adds another layer of complexity. The Ethiopian federal government accuses the Tigray People's Liberation Front, or TPLF, of collaborating with Eritrea. Recent skirmishes in Tigray have prompted rapid troop mobilization. This creates a three-way dynamic. First, the Ethiopian federal government. Second, the Eritrean government. And third, Tigrayan political and military forces. Experts warn that any miscalculation here could escalate quickly into a wider war. So what about diplomacy? ቀርኒ ኣፍሪካ ኣብ ሕማቕ ደረጃ ከም ዘሎ ካብ መዓልቲ ናብ መዓልቲ እቲ ዝወፅእ ዘሎ ሓበሬታ እኹል መረጋገፂ እዩ ሕጂ ግን ሓድሽ ካብቲ ናይ ኤርትራን ኢትዮጵያን ትግራይን ዝክብልዎ ዝቐነዩ ሓድሽ ሓበሬታ ድማ መፅኡ ኣሎ እንታይ እሱ Ethiopia trap cracks wide open. Trump's terror hammer smashes Burhan's brotherhood machine. In the power cake horn of Africa, General Abdel Fattah al-Burhan, Sudanese armed force staff, remain locked in a strategic embrace with Egypt that goes far beyond non-politics. Publicly wrapped in the familiar Muslim Brotherhood label, this alignment is in truth a precision tool for containing Ethiopia, fabricating pretexts around the Grand Ethiopian Renaissance Dam GERD, border flare-ups in Al-Fajr, and Arab water security to isolate Addis Ababa diplomatically and militarily. Egypt supplies arms, intelligence, and veto power in Arab forums. Burhan delivers battlefield loyalty and Sudanese front that keeps Ethiopian ambitions in check. Hospital strike kills 64 on aid, pushing Sudan's healthcare death toll past 2,000.
At least 64 people have been killed in a strike on a hospital in East Darfur, marking one of the deadliest attacks on healthcare since the war began in Sudan. ጉዳይ ናይ ሱዳን ካብ መዓልቲ ናብ መዓልቲ እናበኣሰ ኣብ ዝኸደሉ ዘሎ ሓድሽ ፖለቲካዊ ወተሃደራዊ ዝያዳ ሓድሽ ወተሃደራዊ ፀገም ተፈጢሩ ከም ዘሎ እዩ ዝንገር ዘሎ እንታይ እዩ ንሱ ድማ መጀመርያ በዚ ቻርት ክንሪኦ እንታይ እዮም ዝብሉ ዘለው where is that one ከም ትሪእዎ ዘለኹም ዳዕመ ሰሪዕ RSF and SPLM ከምኡ ድማ እቲ ሓደ ካልእ ዕጡቕ ጉጅለ እዩ ክልቲኦም ብሓደ ኮይኖም ሓደ ዕብይ ዝበለ መጥቃዕቲ ከም ዝኸፈቱ ኣብዘን ዝሓለፋ 14 ሰዓታት ሓደ መጥቃዕቲ ኣካይዶም እቲ ቀንዲ ዕላማ ናቶም ድማ ነቲ ስትራቴጂካዊ ከተማ ናይ ኩርሙክ ዝበሃል ኣብ ሱዳን ኣብቲ ብሉ ናይል ስቴት እዩ ምንጭታት ከም ዝሕብርዎ ዘለው እቲ መጥቃዕቲ ካብ ውሽጢ ሱዳን ዝተበገሰ ካብ ውሽጢ ኢትዮጵያ ተበጊሱ ናብዚ ቦታ እዚ ዘቕንዐ ከም ዝኾነ እዮም ዝነግሩ ዘለው ስለዚ እዚ ነብሱ ዝኻለ ዓብ ፅልዋ ዘለዎ ብዙሕ ሽግራት ክፈጥር ዝኽእል ኩነታት ምዃኑ እዩ ዝንገር ዘሎ ስለዚ እንታይ ኢና ንሰምዕ ዘለና ኣብዚ እንድሕር ኢልኩም ለሚ ነዚኣ ማሓንሳብ ከኣልያ ኣብዚ ክምለሰኩም ስለ ዘለኹ ኣብዚ ዝረኣኹሞ ዝሓለፈ ብዙሕ ብድሮናት መጥቃዕቲ ይካየድ ከም ዘሎን ሕክምናታት ዘሎ ሰብ ክህረም ከም ዝቐነየን እዮም ዝነግሩ ዘለው ስለዚ እቲ ቀንዲ ነቲ ኩነታት ናብ ሕማቕ ደረጃ ይወስዶ ኣሎ ዝበሃል ዘሎ ኢማራት ናብቲ ሰራዊት ሱዳን ናብ ብመንገዲ ኢትዮጵያ ጌራ ናብ ዳዕመ ሰሪዕ ብስኻሊ መንገድታት ጌራ ኣፅዋራት ብብዝሒ ትጓረ ከም ዘላ ተፈላለየ ሓበሬታ ክወፅእ ድሕሪ ምስንሑ ነዚ ሕጂ ተኻይዱ ዝበሃል ዘሎ መጥቃዕቲ ማለት እዩ ነዚ ኣብ ቅድሚት ከርእየኩም ፀናዕኩ ብብሉ ናይል ማለት ከም ትሪእዎ ዘለኹም ካብቲ ኢትዮጵያ ኣብ ዝሓለፈ እውን ነዊሕ እዋን ክዝረብ ዝፀንሐ እዩ ስእሊ ከርእየኩም ኣብዚ ስለዚ ካብዚ ኣሶሳ ዝበሃል ናይ ድሮን ቤዝ ከም ዘለዎም ኣብቲ ቦታ ድማ ወታደራዊ ማዓስከር ገይሮም ነይሮም ካብኡ ተበጊሶም እዮም በዚ ታሕተዋይ ክፋል ሰራዊት ሱዳን ኣብ ዳርፉርን ኣብ ካልእን ኣብ ፅቡቕ ገስጋስ ስለ ዝነበረ ብድሕሪት መፂኻ ክትሓርሞ ምፍታን ድማ ነቲ ዓውደ ኩናት ክቕይሮ ይኽእል ኢሎም ዝገመትዎ ሎጂስቲክስ እዩ ስለዚ ኣብዚ እውን እቲ ካርታ ከርእየኩም ፀኒሐ ድሮት ናይ ብልፅግና ፕሮፓጋንዳ ካልእ ኣጀንዳ ክገብር ዝፍትን ዘሎ ምክንያቱ እቲ ሰራዊት ካብ ምዕራብ ናይ ሱዳን ኣብቲ ናይ ዳርፎር ዝበሃልን ደቡብን ምዕራብን ናይ ሱዳን ብፍላይ ኣብ ዳርፎር ሰራዊት ናይ ሱዳን ፅቡቅ ዝኾነ ምንቅስቃስ ክገብር ስለ ዝፀንሐ ናብ ምብራቅ ናይ ሱዳን መፂኻ ወይ እውን ደቡባዊ ምብራቅ ክትብሎ ትኽእል ኢኻ በዚ ዶብ ናይ ኢትዮጵያ ሓድሽ ግንባር ብምፍጣር ነቲ ሰራዊት ናይ ሱዳን ፋሕፋሕ ከተብሎ ብኡ መንፅር ድማ ሰራዊት ምስ ተመቃቐለ ድማ ነቲ ኣብ ዳርፎር ዘሎ ስዕረት ናይ ዳዕመ ሰሪዕ ንግዚኡ ጠጠው ከተብሎ ትኽእል ብወገን ጫድ እውን ሰራዊት ናይ ጫድ ዝተፈላለየ ምክንያት እናገበረ ናብ ውሽጢ ሱዳን ገፁ መጥቃዕቲ ክገብር ከም ዝኽእል እዩ ዝንገር ዘሎ ስለዚ ኩሉ እዚ ንሪኦ ዘለና ናይ ብሓቂ ነቲ ኩናት እቲ ክሳብ ክንደይ ንምብልሻው ተበጊሶም ከም ዘለው ብልፅግና ድማ ፕሮፓጋንዳ ናቶም እውን ከም ትሪእዎ ዘለኹም ገጅፍ ዝኾነ ፕሮፓጋንዳ እዮም ዝነዝሑ ዘለው እቲ ፕሮፓጋንዳ ዝብሎ ዘሎ ድማ ንሳቶም ኣብዚ ኩናት ተደፊኦም ይኣትዉ ከም ዘለውን ካልኦት ሓይልታት እዮም ዝያዳ ኣብ ዝዋስኡ ዘለዉ እምበር ንሕና ይኮናን ዝመስል ዘረባ ኢና ንሰምዕ ዘለና ስለዚ this is going to be እዚ ነገር እዚ ብፅቡቅ ክውድእ ከም ዘይኮነ ርዱ እዩ እዚ ነገር እዚ ብፅቡቅ ክውድእ ኣይኮነን ኣብ ዝሓለፈ እውን ብተደጋጋሚ ክንሪኦ ፀናሕና ኣርእሲ እንተሎ እዚ ጉዳይ እዚ እዩ ብፍላይ ናይተን ሃገራት ዓረብ ኣካይዳ ካብ መጠን ንላዕሊ እናተበላሸወ ይኸይድ ስለ ዘሎ ኣብ ውሽጠን ፀገም ስለ ዘለወን ኩላተን ናባና ገፀን ናብ ቀርኒ ኣፍሪካ ገፀን እየን ዘብላ ዘለዋ ጭብጢ ድማ ክበኩም እየ The overarching war the US and the Israelis launched on Iran that has obviously had a huge impact on the Arab Gulf states. First and foremost, the UAE. And I raise that because we know the UAE is one of the primary backers of the RSF. And I'm curious how the war on Iran and the cascading impacts of that, specifically onto the Gulf states, given their role in the Sudanese war. I'm wondering if any of that has had an impact on the war in Sudan. Right. The war has... ሕጂ ትሕቶ ኣብ ርእሲ ነፍሲ ወከፍ ዘሎ እዚ ኣብ ማእከላይ ምብራቅ ኣጋጢሙ ዘሎ ኩናት ኢራን ምስ ኣሜሪካን እስራኤልን ትገብሮ ዘላ ግን ብዓብዩ ናብ ኢማራት ትገብሮ ዘላ ደብዳብ ይኹን መጥቃዕቲ እንታይ ዓይነት ፅልዋ ኣብቲ ጉዳይ ናይ ሱዳን ይገብር ኣሎ ንዝብል ብፍላይ ኣብ ልዕሊ እቲ ህዝብን ኣብ ልዕሊ እቲ ቁጠባን ኣብቲ ወተሃደራዊ ድማ definitely had an impact economically, socially, politically. Let me just start economically. I mean, the impact on Sudan, like everywhere else in the world, with oil prices
I mean, with the situation of war in Sudan, the availability of oil, gasoline was already a problem. Sudanese in the those remittances, I think, is really under threat. Politically, I think you have to look at it from all sides: the impact on the UAE, but also the Iran's connection with the Sudanese army and the Sudanese government. On the one hand, the Sudanese army and the governments, I think that is going to have an impact. The official position of the Sudanese army. ሕጂ እንታዮም ዝብሉ ዘለው እቲ ኩነታት ብዓይኒ ቁጠባን ተሪኻዮ ብንጹር ክርዳእካ ዝኽእል እዩ ምክንያቱ ነዳዲ እናኸበረ እንድሕር ኸይዱ ድኹዒ ኣብ ዘይኣትወሉ ሱዳን ኣብ ከቢድ ናይ ቅልውላው ናይ ቁጠባ ዘላ መሊሱ እቲ ፀገም እናብኣሳ ክኸይድ እዩ ነቲ ቅልውላው ናይ ደቂ ሰባት ጥሜትን ደርቅን ዘሎ ድማ መሊሱ ከም ዝጋደድ ክገብሮ እዩ ዕዳጋታት ክበላሾ ይኽእል እዩ ስለዚ ኣብ ሕማቕ ዘላ ነዚ ሕጂ ተፈጢሩ ዘሎ ቁጠባዊ ቅልውላው ንሱዳን ብዝለዓለ ደረጃ ካስያ ከም ዝኽእል ማንም ሰብ ክግምቶ ዝኽእል እዩ ምክንያቱ ኩሉ ትሕቲ ቅርፂ ናታ ናይ ሕርሻ ይኹን ናይ ካልእ ኣብ ወዲቑሉ ዘሎ ኣብ ተበላሽሉ ዘሎ ኣብ ልዕሊኡ ድማ ናብ ርግኡነት ክምለሱ ኣብ ዝፍትንሉ ዘለው ሓደ ካብቲ ኣገዳሲ ባእታ ናይ ዝኾነ ይኹን ሃገራዊ ህንፀት ድማ ነዳዲ ስለ ዝኾነ ነዳዲ እናኸበረ እንድሕር ኸይዱ እቲ ነገራት ድማ ምስቲ ውሽጣዊ ኩናት ዘለዎም ከቢድ ክኸውን ይኽእል እዩ ዝብል ናይ ቁጠባ ነገር ንኩለን ሃገራት ክፀሉ ዝኽእል እዩ ንሱዳን ጥራይ ኮነ ግን ንሱዳን ኣብ ከቢድ ዝኾነ ፈተና ከምኡ ድማ ካብ ብዙሓት ሃገራት ሓገዝን ረድኤትን ኣብ ትደልየሉ ዘላ ዝኸበደ ፀገም ክኾና ይኽእል እዩ ብፖለቲካዊ ዓይኒ ክረአ ከሎ ቀሊል ዘይኮነ ስምብራት ክህልዎ እዩ ምክንያቱ እቲ ኢማራት በቲ ወሪድዎ ዘሎ ፀገም ናብ ኣሜሪካ ዝያዳ እናተፀግዐ ካብ ኣሜሪካ ፍሉይ ዝኾነ ፖለቲካዊ ድጋፍ ክረክብ ንሪኦ ኣለና መርኣያ ናቱ ድማ ናይቲ ኣብ ልዕሊ ሰራዊት ሱዳን ናብቲ ምስ ሙስሊም ብራደርሁድ ወይ ከዓ ኣኽዋን ሙስሊሚን ርክብ ኣለዎም ዝብል ናይ ቴሮሪስት ኦርጋናይዜሽን ኣብ ዝብል ስያመ ብምሃብ እገዳ ኣብ ገለ ክፋል ኣውሪዶም ኣለዉ ንዑ ድማ ዝኾነ ነገር ኣመኽንዮ ናብ ዝለዓለ ደረጃ ንክወስድዎ እውን ዝከኣል ስለ ዝኾነ ፖለቲካዊ ፀገም ፈጢሩ ለቲ ኩነታት ኦልሬዲ ኢማራት በቲ ዝወርደሉ ዘሎ ንዓይ ክትሕግዘኒ ተደሊኻ ዶናልድ ትራምፕ ኣብዚ ጥራይ ደይኮነ ኣብዚ ውግእ ቀፅሎ ኣብ ሱዳን ግን ከምዚ ጌርካ ደግፈኒ ብምባል ነቲ ኩነታት ትጥቀመሉ ከም ዘላ ብብዝሒ ኣፅዋር ድማ ናብዚ ቦታ እዚ ትእቱ ከም ዘላ እዩ ዝንገር ዘሎ بعين وتدراون لك عمسوز تحازيو برجت الإمارات بهال زلوا تجمعات بدهوتات يفتروا لهم زلون بومن تردما تي تجبر زغل وتدراوي دقفات حتى قرب دروتنت كله يخلقن إمارات جن بزخونة يكون من قدي ناي أسوار دروتنت كجات ما تدلس لزي لا سفع زخونة لوجستيكاوي نبرة توحز كم زلنا بتكوينات يزن الجرزلو سلزي أزوكينات زك ساب حجي ني السودان كسع كندو لو تكم تعلم ما كيلو لو كنا بلاين خلينا معناته دعم سريع زو هذا زول حاجز يقتل له ولا كم تيك ما كوينات زنبرة كونات زي كونه تجافي وهابو كم زول يزنقر سلازي إمارات نحور ونتخونه كابز بوتازي كتوت مدف كم زي بالله انت ديت في أزوكينات زي كل زك على كتجبر دلونات كم زلوا نما جنزاب زعكلي سلازي أنا انت إلى اللغو حجون حدش زربا دوت زولو سمعكو مالتيو حداش ارتيكل وتي الله اذا ارتيكل زياده ما انت يعتبل ابكال غزي كم سالكم حنت ارتيكل انت يعتبل وتي الله مسيلكم سودان سراوي السودان بفلايتي ببرهان زمراح زولو مالتيو كاب باكستان اصوار ناي حدا ب 5 بليون ديغل نفرت كوينات ناي باكستان كغزم مخانو تي واغا دما سعودية كتكفلو مخانا يزنقر نيرو أبزي وانزقن بسنك زوكينا تفتير وزرلو أمونغو سعوديان سودان زولو زمدنا قرب أمونغو سعوديان باكستان زولو زمدنا قرب تتنكيف سلو زولو من الباتتي كونتاتتي كزحت الخلي زبل زربا وتيلو أنا كريو خلقو السوق زحت زي كونه نا إمارات ميديا نسراويت السودان نمورال نا السودان نمهرام زقبرو زولو زربان غوسغوساتن كاون خلي سلازي بتدغاغامي كم نريو زلنا إمارات أبزو كوينات زي بزسفح ملك إذا كتوتون بزح نقرات كتقبر تدلك كم زلا يزنقر زلو تماليسنا أبزن ترينا يوم تايم زولو زلو heavy fighting كبيت زخونة كوينات يكايت كم زلو في لازي دروب سايت زبل أزيو أقداسي بيجو نايتي كومنتاري زي دروب سايت زبل بزح أقداس عبريتا دوت بيجو يمزبلو heavy fighting كبابي كرموك زبالة في السودان يقاتم كم زلون أب نايل سيت مالتيو
in the southeast of the country near the Ethiopian border as the rebel forces attempt to seize the strategic town. Sudan Tribune, Sudan Tribune ዝበሃል ዘውፅኦ እዩ Sudanese officials accuse Ethiopia of facilitating the assault. ስለዚ ነዚ መጥቃዕቲ ብዳዕመ ሰሪዕን በቲ SPLM-ን ዝግበር ዘሎ ሓደ ናይ ሱዳን ሓላፊ ኢትዮጵያ ነቲ ኩነታት ንክግበር ከም ዘሳለጠት እዩ ዝንገር ዘሎ claiming RSF and SPLM-N forces moved through Ethiopian territory from Asosa. Asosa gerom bush Ethiopia gerom የም ነዚ መጥቃዕቲ ዘካይድዎ ኣሎ ይብላሉ Rebels said they crushed army units near Jurut, a nearby area south of the Kurmuk, while Sudanese forces reportedly withdrew towards Damazin ማለት እዩ the state capital. ስለዚ ከመይ ገሮም ሰራዊት ካብቲ ብሉ ናይል ሃሪሙ ሰራዊት ናይ ሱዳን ንድሕሪት ከዝልቕ ከም ዝተገደደን እዚ ድማ ብድጋፍ ብመንገዲ ናይ ሱዳን ብመንገዲ ኢትዮጵያ ብመንገዲ ብልጽግና ዝግበር ዘሎ ብድጋፍ ናቶም ዝግበር ዘሎ መጥቃዕቲ ምዃኑ እዩ ዝንገር ዘሎ ስለዚ ኣብዚ እውን እንተኾነ ኣብ ጋዜጣ ናይቲ ሃገር ወፂኡ ነይሩ ከምቲ Sudan accuses Ethiopia of aiding rebel assault on Kurmuk ማለት እዩ ስለዚ again ኣብዚ እውን ንሪኦ ዘለና ሱዳን ኢትዮጵያ ብወግዒ ትኸሳ ከም ዘላ ኢና ንርኢ ዘለና ንሓድነትን ንልኡላውነትን ናይቲ ሃገር ንዝደፍር ዘሎ ሓይሊ ተሳልጥ ከም ዘላ ኣብቲ ኩናት ትሕግዝ ከም ዘላ እዮም ዝነግሩ ዘለዉ እዚ ድማ ነቲ ኩነታት ኣብ መንጎ ክልቲኦም ህዝቢ ዘሎ መሊሱ ከጋድድ ዝኽእል ምዃኑ ምግንዛብ ከድሊ እዚ ማለት ድማ እንታይ እዩ ብግዳ ሓቂ ክትሪኦ ከለኻ ኩናት ከእውጅ ዝኽእል እዩ ሱዳን ዓቕሚ እንተዘልዋ ናብ ኢትዮጵያ ኩናት ማወጀት ነይራ ምክንያቱ ንልኡላውነት ናታ ንዝደፍር ዘሎ ሓይሊ ንኣነስተይቲ ኣክተር ትዕጥቕን ገንዘብ ትህብን ካብ መሬታ ሰራዊት ዕጢቓ ጥራይ ዘይኮነስ ናብ ውሽጣ ንከጥቅዕ እውን ተበግስ ከም ዘላ እዮም ዝነግሩ ዘለዉ ስለዚ እዚ ኩሉ ንሪኦ ዘለና ኣብ ከባቢና ከመይ ዝበለ ከቢድ ፈተና ኣጋጢሙ ከም ዘሎን እቲ ብልፅግና ዝበሃል ድማ ብትእዛዝ ናይ ኢማራት ቀልፃሊ ቴሌፎን ይራኸብሎ ክበሃሉ ከለዉ ካልእ ቁም ነገር ክዕልሉ ኢሎም ዘይኮኑ ነዚ ኩናት እዚ ንምንዋሕ ዝግበር ዘሎ ስራሕ ምዃኑ ኢና ንርኢ ዘለና ስለዚ this is going to be very very difficult ምክንያቱ ኣብዚ እውን ሓደ ፅሑፍ ወፂኡ ነይሩ እንታይ እዮም ዝብሉ ዘለዉ እቲ ኢማራት ዝበሃል ናይ እስራኤል ኣጀንዳ ዘሳልጥ ሓይሊ ስለ ዝኾነ ኣብ ሱዳን ይኹን ኣብ ቀርኒ ኣፍሪካ ዝገብሮ ዘሎ ደጋፍ ናይ ኩሎም ሓይልታት ከም ዘለዎ እዮም ዝነግሩ ዘለዉ ስለዚ ነዊሕ ዝበለ ኣርቲክል እዮም ኣርዮም ነይሮም ኤምቢሰት ማለት ንባዕሉ ልኡኽ እዩ ተለኣኺ እቲ ናይ ኢማራት ንጉስ ናይ እስራኤል ናይ ኣሜሪካን ተለኣኺ እዩ ይግዳስ ንሱ ንባዕሉ ከቢድ ዝኾነ ተፅዕኖ ክፈጥር ዝኽኣለ እዩ ብፍላይ ኣብ ቀርኒ ኣፍሪካ እዮም ዝብሉ ዘለዉ ስለዚ ኤምቢሰትስ ፎሬን ፖሊሲ ኢምፓየር ቢልት ኦን 3 ኢንስትሩመንትስ ዝኾነ ይኹን ንሱ ዝገብሮ ናብ ደገ ምስፍሕፋሕ ድማ ኣብ ሰለስተ ዝተመርኮሰ እዮም ዝብልዎ ሓደ ፋይናንሻል ዲፐንደንሲ ኩሎም እቶም ምስኡ ዝሰርሑ ሙሉእ ብምሉእ ኣብ ልዕሊኡ ተፀጊዖም ክኸዱ ዝኽእሉ እዮም ብዘይ ናቱ ደገፍ ክንቀሳቐሱ ከም ዘይክእሉ እዩ ዝገብሮም ኣብይ ኣሕመድ ብዘይ ናይ ኢማራት ድጋፍ ክንቀሳቐስ ኣይክእልን እዩ ዘሎ ኣብዚ እዋን እዚ ዳዕመ ሰሪዕ ብዘይ ናይ ኢማራት ነገር ክንቀሳቐስ ኣይክእልን ስለዚ ንኢማራት ክጠልምዎ ኣይክእሉን እዮም እቶም ሓይልታት ኢማራት ድማ ኤግዛክትሊ ከማ እዮም ዝገብሩኻ ሶማሊላንድ ዘሎ መንግስቲ እውን እንተኾነ ካባይ ወፃኢ ሂወት ከም ዘይህልወካ ገይሮም እዮም ዝኣስርዎ ካብኡ ወፃኢ ከም ዘይትኸይድ ምስ ገበሩ ድሌቶም ክገብሩካ ድማ ዓቕሚ ኣለዎም ማለት እዩ ስለዚ እቲ ስትራቴጂ ናቶም ፋይናንሻል ዲፐንደንሲ ካልኣይ ድማ ሚሊታሪ ኢንፍራስትራክቸር ኦፕሬቲንግ ኮቨርትሊ ከምኡ ድማ ኣዝዩ ዝተጠናነገ ወይ እውን ሶፊስቲኬትድ ርቕቕ ዝበለ ናይ ሚሊታሪ ካምፓኒስ ሃኒፆም ኣለው መንግስቲ ኢማራት ኣይኮነ ዝገብሮ ዘሎ ፕራይቬት ካምፓኒስ እየን ዝሰርሓ ዘለዋ ብዝብል ንዓለም ናካይዳ ናይ ዓለም ከሽክዕሉ ዝኽእሉ መንገዲ ፈጢሮም ኣለው ንማንም ከሽክዕ ዝኽእል ኣይኮነን ግን ኣብቲ ታሕታትነት ንክወፅሉ ዝኽእሉ ትሕተ ቅርፂ ከም ዘለዎም እዮም ዝነግሩ ከምኡ ድማ ስትራቴጂክ ኣላይመንት ዊዝ እስራኤል ን ዋሽንግተን ካብኡ ድማ ምስ ኣሜሪካን ምስ እስራኤልን ጥራይ ዘይኮነ ብፍላይ ኣብ ኣሜሪካ ምስ ዶናልድ ትራምፕን ምስ ቤተሰቡን ምስ ደቁን ምስ ስድራ ቤቱን ዘለዎም ጥቡቕ ዝምድና ንኩሉ ነገር ርዩ ከም ዘይረኣየ ዓይኑ ዓሚቱ ክኸይድ ከም ዝኽእል ገይሮም ኣለው እዚ ድማ ክሳዕ ክንደይ ፅልዋ ከም ዘሎ ወላ ኣብ ዘበነ ጆ ባይደን እውን እንተኾነ ርዩ ከም ዘይርኢ ኮይኑ ከም ዝኸይድ ገይሮሞ ነይሮም ስለዚ እዚ ኩነታት እዚ ድማ ሕጂ ኣብዚ ኩናት ናይ ኢራን ዝግበር ዘሎ ሓዳሽ ሓንቲ ኣርቲክል ወፂኣ ኣላ ናይ መን ናይ ዎል ስትሪት ጆርናል ዝበሃል ዘውፅኣ እንታይ ዝብል ዘሎ ኢማራት this is going to be very very important ኢማራት እንታይ ትብል ኣላ ብድሕሪ መጋረጃ ኣሜሪካ ብፍፁም ጠጠው ከይትብሉ ቀፅሉ ስዑድያ ኣይኮነትን ከምኡ ትብል ዳላ ትብል ዘሎ ኢማራት እዩ ከምኡ ዝብል ዘሎ ግን ብድሕሪ መጋረጃ ስዑድያ ከምኡ ከም ዝብል ገይሮም ይሸጥዎ ኣለው ኢማራት
ንኣሜሪካ ንኢራን ቆጽሉ ጥራይ ደይኮነስ ኣብቲ ኩናት ክሕወስ እየ ትብል ኣላ ባይ ዘ ወይ ናይ ኔቶ ሃገራት ብሓደ ኮይኖም ሓደ ኮሌሽን ወይ ከዓ ሓደ ልፍንቲ ኣቑሞም ንኣሜሪካ ናብቲ ወሽመጥ ሕርሙዝ ንምፍታሕ ክንሕግዘኩም ኢና ኢሎም ኣብ ዝብገስሉ ዘለው ኢማራትን ባሕሬንን ምስኦም ኣትየን ኣለዋ ስለዚ ኢማራት ናብቲ ኩናት ክትኣቱ ትደልላ ስለምንታይ እቲ ኩናት ኣሜሪካ ክስዕሮ ትኽእል እያ ዝብል ገምጋም ወሲዶም ኣለዉ መደብነምታ ናቶም ኣሜሪካ ክትዕወተሉ ትኽእል እያ ኩናት ዝብል መደብነምታ ስለ ዝወሰዱ ኣብታ ትስዕር ዘላ ዝበልዋ መርከብ ክስቀሉ እሞ ጽባሕ ንጎ ከምዚ ኣብ ሊብያ ኣትዮሞ ዘለው ንሊብያ ኣብ ምብትታን ኣብ ሊብያ ብዙሕ ቁፅፅርን ብዙሕ ረብሓን ዘለዎም ኣብ ኢራን ድማ ተሃገር ምስ ፈረሰት ማለት እዩ ኣብ ውሽጢ ኣትዮም ብዙሕ ነገር ከፃወቱ ከም ዝኾኑ ሕጂ ይዳለው ከም ዘለው ዝንገር ዘሎ ስለዚ it is very very sad እቲ ኩነታት ንሪዮ ዘለና ለሚጎ ኣብዚ ኮይና ክንሪኦ ኣለና እቲ ናይ ጋልፍ ዘሎ ኩነታት ክትሪኦ ከለካ እዚ ኩናት እዚ ዝካየድ ዘሎ ዝበሃል ዘሎ ስዑድያ ኢማራት ኢራን ድሕሪ ወሲድካ ክልቲኦም ነናቶም ስትራቴጂ ኣለዎም ኩሎም ናቶም ስትራቴጂ ኣለዎም ስዑድያ ዋላ እኳ ንኢራን ክትሓርም ትደልላ ወይ ትቁጥዓላ ገለገለ እንተተባሃለ ክንሪኦ ከለና ግን ዝርአ ወይ እውን ከቢድ ዝኾነ ውሳነ ገይሮም ናብቲ ኣንጻሩ ዘኽይድ ስጉምቲ ክኸዱ ንሪኦም የለና I mean, you can say whatever you want ግን ክሳብ ሕጂ ዝርአ ነገር ንሪኦ ነገር የለን I can give you ሓንቲ ኣርቲክል ብዛዕባ ስዑድያ ወፅያ ዘላ ምዝ ናይ ዝኸይድ ዘሎ ኩነታት ማለት እዩ ኣብዚ እውን ክንሪኦ not this one with reduced radar cross sections are increasingly challenging እዚ ኣይኮነትን give me a second ከሪአኩም ካሊያ ነይራ ሓንቲ ቪድዮ ኣላ ናይ ስዑድያ ናይ ኢማራትን ስትራቴጂ ክልቲኡ ነንበይኑ ይኸይድ ከም ዘሎ where is that video okay give me 1 second correct like ደልያ ኣለኒ Saudi here you go እዚኣ ስምዑ ወድሓን The war on Iran is in its fourth week. The war in Iran has led to the closure of the Strait of Hormuz, which took nearly 1/5 of oil and natural gas supplies offline. But it seems Saudi Arabia had it all under control and planned for the worst case scenario for decades. Saudi Arabia has attempted to pivot its massive oil exports to an alternative, the Red Sea port of Yanbu. After the energy supply through the Strait of Hormuz was disrupted following US ሕጂ እንታይ ኢና ንሰምዕ ዘለና እዚ ጉዳይ ናይ ነዳዲ እንዲና ንርኢ ዘለና እቲ ጉዳይ ናይ ነዳዲ ነብሱ ዝኻለ ተፅዕኖ እንዲ ዝፈጥር ዘሎ እቲ ገይም ድማ እዚ እዩ ስዑድያ እንታይ ክትገብር ትፍትን ኣላ ነዚያ ዘረባ እዚኣ ድማ ብብዙሕ ክትዝረብ ኣይደልይዋን እዮም because it is against everything ንሳቶም ክሰርሕዎ ዝደልዩ urgent strike Iranian territory directly with ballistic Kuwait launches a missile okay ነዚያ ዜና ጥራይ እናገበርኩም ከሎ እንታይ ይሰማዕ ኣለኹ ንመጀመርያ ናይ ኩዌት ዝበሃል ሃገር ሚሳይላት ናብ ኢራን ባሊስቲክ ሚሳይል ናይ ኩዌት ናብ ኢራን ከም ዝኸደ ተነጊሩ ኣሎ ስለዚ ቀዳመይቲ ሃገር ኩዌት ትበሃል ናብ ኢራን ተኩሳ ከም ዘላ እዩ ዝንገር ዘሎ ኩዌት ማለት ድማ ኣብ ጥቆም ዘሎን ብዙሕ መጥቃዕቲ ብዙሕ ሓደጋ ወሊድዎ ዘሎ ሃገር ምዃኑ ዝንገር እዩ ስለዚ ኩዌት ድሮ ባሊስቲክ ሚሳይል ናታ ናብ ኢራን ከም ዝተኮሰት ንሰማዕ ኣለና ከምኡውን ኢማራት ናብቲ ኩናት ክትኣቱ ትዳሎ ከም ዘላ ዝገልፅ ሓበሬታ ሰሚዕና ኣለና ስለዚ things are going very very fast ሕጂ ኢማራት ናይ እስራኤል ገዲፋ ናብዚ ዝያዳ ክትሃርም ትኽእል እያ ብፍላይ እቲ ኢራን ማለት እዩ ናብታ ርእሲ ናተይ ክምለስ እየ ምክንያቱ ኣብዴት ናብኩም ክቕፅል ስለ ዝደሊ ዘለኹ እዚ ኩናት ካብ ዝጅምር ስዑድያ እንታይ ክትገብር ትፍትን ኣላ እቲ ቀደም ዝገበረቶ መስመር ናታ ትሪእዎ ኣለኹም ካብቲ ምዕራባዊ ክፋል ናይ ነዳዲ ናቶም ዘሎ ምብራቃዊ ክፋል ናይ ነዳዲ ዘሎም ናብ ቀይሕ ባሕሪ ገጾም ዝነበረ መስመር የስፍዕዎ ኣለዉ ስለምንታይ ኩሉ ቁጠባዊ መፃኢ ናይ ስዑድያ ዝገብሮ ዘሎ ራእይ ናቱ ኣብዚ ገማግም ቀይሕ ባሕሪ እዩ if you know this ኣብ ካልእ እውን ነጊረ ነይረ ኩለን እዘን ሃገራት ናይ ጋልፍ ኣበየን ዘለዋ ኣብ ፐርሽያን ጋልፍ እየን ዘለዋ እንታይ ማለት እዩ ኢማራት ድዩ ቀጠር ድዩ ባሕሬን ድዩ ኩዌት ድዩ ኩሎም ኣብቲ ናይ ፐርሽያን ጋልፍ ዝበሃል ዘሎ ባሕሪ እዮም ዘለዉ ስዑድያ ድማ ዓብ ክፋል ናይ 2030 ወይ 2040 እናበሉ ዝዛረብዎ ዘለዉ ራእይ ናቶም ናብ ቀይሕ ባሕሪ ገጾም እዮም ዝወስድዎ ዘለዉ ስለዚ እቲ ናይ ቁጠባዊ ጭዋዳ ናቶም ናብ ቀይሕ ባሕሪ ገጾም ክገብርዎ ከለዉ ንብምልእ ነተን ናይ ጋልፍ ስቴትስ ኣንጻሮም እዮም ዝኸዱ ዘለዉ ኮይኑ እዩ ዝስምዖም ስለምንታይ ናይ ቀይሕ ባሕሪ መስመር ዝዓበየ መስመር ናይ ንግዲ ስለ ዝኾነ ኣብኡ ዝገብርዎ ትሕተ ቅርፂ ነተን ንበዓል ኤርትራ ንበዓል ሱዳን ንበዓል ግብፂ ከርብሕ ዝኽእል እምበር ነተን ጋልፊ ይኮነን ስለዚ ተን ጋልፊ ኣይደልዮን እየን እዚ ስለዚ ስዑድያ ኣብዚ ከምዚ ዓይነት ናይ ኩናት ግዜ ነቲ ቁጠባ ናታ ናብ ምብራቅ ናብ ንዓዓ ንምዕራብ ማለት እዩ ናብ ቀይሕ ባሕሪ ገፁ
يزازيو خمزلو زر ملكت على إيران كان حوار كم هجر حدقني هجر كون سلزخلنا عتاتهم بستخال متن قطباناتهم كاب إيران رحق بزبالة من قد كون تغيلو كده فيهم التكونات دمان أبو يزدف أمزلو الزد ما انتهي كفتريو إمارات نبعلو نابزي ولا كم سعودية قد جسلو زي كنا نقايا بحر قص كمت انت دايدا بخال من قد غيرو نابزناتنا مازن كمت كفتنيو نسود ما ينا نعزب زلنا سلازي this is going to be very very interesting أبتي نريو زلنا كونتات مالتيو تي ناي دقاف ناي أمريكا ناي إسرائيل ناي أمريكان سلو زلو ودما كم تنريو زلنا بتتقاقامي انتاي قبر كم زلوين نريو زلنا so basically انتاي زلو زلو تي أكايدا ناتو تأبرهام أكورد سبحال تتقيمو زيادة يسفح في كم زلون حجي دما بزي حجي نقبل الإيران زقبر زلو تتقيمهم نساتهم ناب كبابينا نممتع الأماناتهم إن عبيه خيد كم زلون إذا أب السودان زقبر زلو كوينات دما بو منصري نابرت عز خيد زلو زبال زلو سلازي we need to be very careful أبزي كمير تراوخين كاخترو يغلغا إمارات زبهال أبزي كويناتنا إيران سلا تسعري كزحليو إلنا هنقمتاي نغلينا نو مليسو نابرت أك خيد زغل حيل كلوا كم زغل مغنياتو اتزلو جغرافيكاو بوتا بسنكزو كويناتن بدحرزو كويناتن وننتقونا تدلاينات ناتو كقدل سلا زغل زكالو غيرو حدا إثيوبيا حزولو بستخال من قدي نبلتقنا نخي ودق قالسيو مس أبو خينو دما نتي إثيوبيا زبال نكحيل ويون كبوتقات نغدحن كل زكالو خقبريو كالاي دما زنريو زلنا نبلتقنا تتقيمو أب السودان نزول حيلي كداخم كفتنيو انت تخيلوا دما قرب تلي نغرات رق مزولو دما تازبل صوت كونه تخيل نابي إرترا غوصي مغنياتو نتز دليو زلو استراتيجيكا بوتا ويون استراتيجيكا علامة وي جبتي وي إرترا كتبو تخيل ناي السودان بحر حيسكا بزع قصصر كل وكاي كلني برقص ابقى بحر مهلاوكا اتس سامثينغ السودان كان بعبيو سبع مريت سلازلو مع تورك مع معدنات سلازلو او السودان نبقى بوغيرو نقى بحر كما تدلي جن هك عندن استراتيجيكا وقدا سنزلوا نتي ناي مصحف حلمناتون ناي مقصصر حلمناتون كل لاين اسرائيل وسيخ كمالتي ايرترا زيد ما ابزون بافوم ينغرونا له علاماناتهم سي بمستير አይኮነን ፖሊሲ ቀደም እንዳልከው እኔ በተለያዩ መንገዶች ገልጫለሁ። ያ የኔ የግሌ ሳይሆን የእስራኤል መንግስት ፖሊሲና አመራር እንትን መመሪያ ነው የሚገልጸው። ኢትዮጵያ የ130 ሚሊዮን ህዝብ ባለቤት ናት። 130 ሚሊዮን ህዝብ ያላት ሀገር ናት። ይህች ሀገር የባህር በር ለማግኘት ለኢኮኖሚዋም ለሉዓላዊነቷም የምታደርገውን ጥረት በዲፕሎማሲም ሆነ በሰላማዊ መልክ የምታደርገውን ጥረት የእስራኤል መንግስት ወይም እስራኤል ሙሉ በሙሉ ትደግፋለች። ይሄን ያለው ሁኔታ በዚህ ሂደት ላይ እንግዲህ እስራኤል ከኢትዮጵያ ጎን ናት። በር እንዲኖራት በዚህ ሁኔታ ያለ ነው። ሌላው እንግዲህ እንዳስፈላጊነቱና በሁለቱ ሀገሮች መካከል እንዳለው ወይም በኢትዮጵያ በኩል نإسرائيل بوليسي بحصر زبالة كنقدر إثيوبيا كما عباي حجر أفتق بحرن كلوا نحجزينا أبقوناينا جن بديبلوماسياهم بسلامهم من قدن يزبل انتاي مالتي زي حسوتيو دكا كمتي زياتهم يمدم هرو زولون دولني أبي أحمد انتاي كم زبل مرا أبي أحمد أبي ناي رسوك بس حزت زبل حي ناي بروباغندا زتو كمالو زلو زمر حوزلو زياتهم يم تايم زبل وزلو إثيوبيا عباي حجر بزو حزب زلوا مسبوقانا قدنا في دقة بحري كلوا اللو سلزي كلوا سلزلو دما إثيوبيا إسرائيل أبغون إثيوبيا هزلا يمزبلو زلو بسلاماوين بدبلوماسياون يمزبلو كم زبهال نجار جنيلا بسلاماون بدبلوماسياون من قد في دقة بحر اللومي already جبتي تكمل لويا سلزي اتعب جندا بدحر مقارجان ريو زلنا تمساسالي أبزون ريالنا لانك أنا وين بزح ارتكلس تي نبلتقنا بروباغندا ماشين يزاربوا للوي سلازي انتاي فلوينات على الوابزي وي انتاي حدش نقر سلازلين دحريلكا ولا حنت حدش نقر يلن ابزلن كان حنت ازارا بيت فيديو دما تسريح هلا استسرحت ياغن جبت مليسام لالو اتا قداي دما مليسا لعل دايب هلا مالتي ابز سمعوا وجه The Ethiopian economy is around 20 billion, but we estimate it to be in tens of billions. By not 20 billion, but we estimate it to be in tens of billions by not having our own. Why? We have inefficient ports from third countries, small countries. They're unable to invest in the kind of infrastructure Ethiopia needs. They charge us in dollars. Okay? I mean, when we operate out of Djibouti or any port, we have to pay dollars.
If it was ours, or if we had some kind of access, direct access, where we control that thing, we operate it. And this is a sad part. A lot of these, I mean, I saw, for example, Somalia has 1,500 kilometers of coastline. What have they done with it? Nothing. I'm sorry, this is a fact, right? So they have a long coastline. Assad is sitting there doing nothing. I'm being very frank. እንታይ ዝብል ዘሎ እዚ ኣማኻሪ ናይ ብልጽግና እንድዩ ኣነ ኣብይ ኣሕመድ ቁጠባ ኣማኻሪ ናይ ኢንቨስትመንት ባንከር ይብለብላ እንታይ ዝብል ዘሎ እዚአን ኣብ ከባቢና ዘለውና ሽታገራት ገማግም ባሕሪ ሒዘን ዘለዋ ይጥቀማሉ የለዋን ዓሰብ ኮፍ ኢሉ ዘሎ ጅቡቲ ሶማልያ ሽሕን ገለመለን ዝኾን ገማግም ባሕሪ ኣለዋ ሓንቲ ትጥቀመሉ የላን ከምኡ ድማ ንኣሽቱ ሃገራት እየን ወላ ዓብ ትሕቲ ቅርፂ ክሃንፃ ይክእላን እየን እቲ ዘለዎን ወደባት ድማ ንኢትዮጵያ ክሳራ ጥራይ ክኸውን ዝኽእል ኢትዮጵያ ድማ ብዶላር ንክትከፍል እዮም ዝግድድዋ ዘለዉ ይብል ኣሎ ኩሉ ዝሓሶት እዩ ኤርትራ በብር ንክትከፍል ዕድል ይባቶም ነይራ ብዙሕ ነገራት ነይሩ እዩ ብዙሕ ነገር ክግበር ምኻለ ነይሩ ስለዚ እቲ ዝብልዎ ዘሎ ክንምንታይ ኣብቶም ጎረባብቲ ዘለዎም ትዕቢት ከም ዘርኢ ዘሎ እዮም ዘርእዩኻ ናይ ጅቡቲ ሚኒስትር ፋይናንስ መሊሱሉ ኣሎ ከሪአኩም እየ እቲ ሕቶ ግን ንሕና ናይ ኣፍ ደገ ባሕሪ ድሌታት ናትና ኣዝዩ ዕብይ ዝበለ ምዃኑን ብዙሕ ነገር ዓብ ቁጠባ ዘለና ኢና እናበለ ይዛረብ ከምኡ ኢሉ ክዛረብ ከሎ ናይ ጅቡቲ ሚኒስትር ፋይናንስ መሊሱሉ ቅድሚ ሕጂ መሊሱሎም ነይሩ እዩ እንታይ ኢሉ ፅሒፉሉ ቱ ሚስተር ዘመነ ነጋቱ ኖርማል ከም ዝናትካ ዘረባ ይምልስን እንዴ ግን ክምልሰልካ ኣለኒ ኢሉ ምክንያቱ እቲ ዝሃብከይ ሓበሬታ ዝንቡዕ ሓበሬታ ስለ ዝኾነ ንከምዚ ዓይነት ዘረባ ኖርማል ሸለል ኢለ ዝሓልፍ ግን ኣብ ኩርሲ ኮይንካ ትገብሮ ዘረባ ስለ ዝኾነ ሸረር ምበልና ኢና ግን ሸለል ደይበሃለካ ስለ ዝኾነ መልሲ ክባካየ ይብሎ ኣሎ indeed you are free to please a narrative ብርግፅ ነቲ ናትካ ኣጀንዳ ንብልፅግና ክዛረብዎ ዝደልዩ ናይ ኣጀንዳ ናይ ባሕሪ ስለ ዘለኩም ነቲ ናራቲቭ ዝጠቅም ዘረባ ክትዛረብ መሰልካ እዩ ግን I'm equally free to challenge the information ኣነ ድማ ነቲ ትብሎ ዘለካ ብዛዕባ ሃገረይ ጌጋ ሓበሬታ ንክእርሞ ስራሕይ ስለ ዝኾነ ይብሎ ኣሎ with all due respect ምስ ኩሉ ተኣኽብሮት ናይ ጅቡቲ ወደባት ክቡራትን ፅቡቕ ዝኾኑ ብፅቡቕ ዘይሰርሑ inefficient እዮም ዝበልካዮ it is not serious economics. It is simply a convenient talking point detached from facts. ስለዚህ እቲ ትብሎ ዘለካ ብዛዕባ ወደባት ናይ ጅቡቲ ብቁዓት ኣይኮኑን ክቡራት እዮም እናበልካ ትዛረቦ ዘለካ ካብ ሓቂ ዝረሓቐን ንካልእ ኣጀንዳታት ኢልካ ትዛረቦ ዘለካ እዩ ይብሎ ኣሎ after Ethiopia lost Ethiopia af the Bahari miskasarat ይብሎ ኣሎ access to the sea Djibouti did not merely provide an alternative. Djibouti si af the Bahar try konotni baatkum zalla. Djibouti ne tuqtabahum nqadhansu nay and huquq nay logistics koynaya sariha slazi Ethiopia qtabawt abed gerna ndrilkum Djibouti abitara tsawita yabu yizblo zallo. More importantly, how can anyone credibly argue with Djibouti port investments? كما يجر كلام مستنا جبتينا ورباوي investment زي بقعي ويون أخولا يكون ويون نتين إحنا نجبر زمتنا يكون كتبل تخل $10 بليون أب نعلمنا بلو زخونة world class infrastructure invest جرنا لنا زي ما وش تبحر سي deep sea ports وش تبحر ذاته ودبات specialized terminals كما دبا أنا electrified railway electric زخيت مجد بابور integrated logistics corridors استت أنا نجو ناي logistics corridor. This is not inefficiency. زدما بقعة يكون ويون وهودا يكون كتب لي تخلني خبر الله. This is a strategic infrastructure built at scale and serving not only Ethiopia but a global trade and regional integration. Let me be absolutely clear. ስለዚህ እንታይ ዝብሎ ዘሎ ንሕና ዘለና በቲ ንስኻ ትገልፆ ዘለኻ ናይ ትዕቢት ቃላት ዘይኮነ ኣዝዩ ብቁዕ ዝኾነ ትሕተ ቅርፂ ኢና ሃኒፅና ዘለና ንኢትዮጵያ ጥራይ ዘይኮነስ ንናይ ዞባዊ ምትእስሳር ክጠቅም ዝኽእል እዩ ዝበልናዮ ኢና ሃኒፅና ዘለና ይብሉ ኣሎ ካብ ቀፂሉ ድማ ሓደ ነገር ድማ ከነፅረልካ ኢልዎ ኣሎ without Djibouti Ethiopia's transformation at this scale would not have been possible ስለዚ ብዘይ ናይ ጅቡቲ ኣበርክቶ ናይ ኢትዮጵያ ዝቁጠባዊ ደረጃ ምዕባለ ጌርኩሞ ዘለኹም ትብልዎ ዘለኹም ከጋጥም ክፍፀም ኣይምተኻለን ወይ እውን ኣብ ማይ ተኻለን ነይሩ ይብሎ ኣሎ ጅቡቲ has been an indispensable ጅቡቲ መተካእታ ዘይብላ ኣዝያ ኣገዳሲት ንኢትዮጵያዊ ጉዕዞ ናይ ኢንዱስትሪያላይዜሽን ከም ዝኾነት እዩ ዝነግሮ ዘሎ As for the recurring narrative about the billions paid to Djibouti, I welcome a transparent, fact-based debate with open books and verifiable data. كم ما كنت كل جزء تزاربه بليونات جنزم نخسر على ناتبلوز اللي خان جبتي أنا بقلت زخونة مزاجب تزخفته مزاجب تناكفتنا
ዲስካስ ንገብረሉን ንማጎተሉን ኣፍተገ ካፍተልካ ይኽእል እየ ስኢልካ ኣምፃ ኣቢልካ ብኣፍካ ቢልዮናት ንኸፍል ኣለና በልካ ብዙሕ ግዜ ከም ዝብሎም ቢልዮናት ንጅቡቲ ንኸፍል ኣለና ናበልካ መጃሃሪ ተጠቂምኩምልና ዘለኹም ክንዱ ዝኣክል ገንዘብ ስለ ትኸፍሉ ይኮነን ኢልዎ I speak not from theory ኣነ ዝዛረበ ዘለኹ ብቲዮርን ብሓሳብ እንተይኮነ ካብ ቀጥታዊ ነቲ ኩነታት እቲ ካብ መጀመሪኡ ክጅመር ከሎ ናይ ነዊሕ ዓመታት ዝረኣኹን ነቲ ጉዕዞ ዝተኸታተልኩን ንነዊሕ ዓመታት ኢንቨስት ጌርና ዝሰራሕናሉን ስለዚ ብዛዕባና ትዛረብዎ ዘለኹም ዝንቡ ሓበሬታ እንተወገድኩሞ ዝበለፀ እዩ ዝብሎም ዘሎ ኩሉ ሰብ ድማ ከምኡ ዝብሎም ግን ዝሰምዑ ይኮነን ሕጂ እውን ናይ ኣፍደገ ባሕሪ ብዘይ ኣፍደገ ባሕሪ ሓንቲ ክከውን ኣይንኽእል ኢና ኢሎም ምስ ተዛረቡ ኣምባሳደር ናይ ዩኬ ኣብ ኢትዮጵያ ዘሎ ነጊርዎም other African countries. And for Ethiopia, there's probably a bit less than that, more like 14%. So the potential to grow intra-African trade on the continent is huge. So growth isn't only dependent on those non-African markets. There's a huge amount to be extracted from greater regional integration, the point you ብዛዕባ ንግዲ ክትዛረቡ ከለኹም ድማ ኩሉ ግዜ ንደገ ጥራይ ደይኮነስ ምስ ጎረባብትኹም ካዘይት ነግዲ ኢልዎ ምስ ጎረባብትኹም ንግዲ እንተገበርኩም ኢንትራ ኣፍሪካ እንድሕር ጌርኩም ትዝበለፀ ኢልዎ ምስ ብዙሓት ሃገራት ናይ መሬት ዝምድና እንተለኩም ኮይኑ ምስ ጎረባብትኹም ብመሬት ዘይትነግዱ እንታይ ወሪድኩም ነቲ ዘይብልኩም ጥራይ ምኒን ክትብሉ ጥኒን ክትብሉ ትነብሩ ብምባል እዩ ዝዛረብ ዘሎ ስለዚ እዚ እውን ነብሱ ዝኻለ ኣገዳሲ መልሲ እዩ ናይ መወዳእታ ናይዚያ ሰሚዕና ክንብል Last year directed towards Eritrea and this year arising from Ethiopia's controversial MOU with Somaliland has contributed to destabilizing the region. In the last 6 months, Ethiopia has increasingly antagonized its neighbors with እዚኣ እውን ከም ትብሎ ዘላ ኢትዮጵያ ብሰንኪ እዚ ዝንቡዕ ናይ ኣፍደገ ባሕሪ ዝብል ኣጀንዳ ብተደጋጋሚ ምስ ጎረባብታ ኣከቢድ ዝኾነ ባእሳትያ ከም ዘላ ምስ ሶማሊላንድ በቲ ናይ ኤምኦዩ ኢሎም ምስ ጀመሩ ዝገበርዎ ምስ ተኻልኦት ድማ ከምኡ ምስ ኩላቶም ጎረባብታ ኣከቢድ ዝኾነ ጎንፂ ከም ትርከብ ዘላ እዚ ድማ ንጎረባብታ ፀላእታ ትገብር ዘላ ሃገር እያ እዮም ዝብሉ ዘለው ልክዕ ነዚያ እናተዛረብኩ ከለኹ ከማን ምስ ግብፂ ፀገም ኣጋጢሞም ከም ዘሎ እዩ ዝንገር ዘሎ ሕጂ ኩሉ ነገር እንድሕሪት ክመልሶ ክንፍትን ኢና ከነተሓዞ ኣለና እዚ ንሪኦ ፀናሕና እዚ ኣምባሳደር እዚ እንታይ ይደልሎ እንድሕር ኢልኩም ንኢትዮጵያ ሓደ ካብቶም ናብ ኤርትራ ገፃ ኣጀንዳ ንክትገብር ናይ እስራኤል ረብሓ ዘለዎን ቀፃሊ ነዛ ናይ ኣፍደገ ባሕሪ ትብል ኣጀንዳ ኣብ ዝተፈላለየ መድረኻት ናይ ኢትዮጵያ ከምዘይ ትድቅስ ዝገብራ ዘሎ ንሱ እዩ ነቲ ገንዘብ ዝኸፍል ዘሎ ድማ ኢማራት እዩ ስለዚ መነመን ነቲ ኩነታት ይደፍኡሉ ከም ዘለው ምርኣይ ከድልየና እዩ ካብኡ ቀፂልካ ኣብዚ ኣብታ ናይ ዘን ጋልፍ ስቴትስ ኣብ ከባቢና ዘለዎ ንመለስ ሕጂ እናተዛረብኩ ከለኹ ሓንቲ ኣርቲክል ወፂኣላ ንሳ ድማ ኣርቲክል ወፂኣላ ግን እታ ዘረባ ግን ሙሉእ መዓልቱ ክሪኣ ውዒለ ኣለኹ እንታይ ትብል እያ ኢትዮጵያ ተወሳኺ ካልእ ዲጋታት ክትገብር መደብ ከም ዘለዋ ግብፂ ድማ ብብርቱዕ ትቃወም ከም ዘላ ዝገልፅ ሓበሬታ ንሰማዕ ኣለና ስለዚ ሕጂ እውን እንተኾነ እቲ ክርፍስ ዘሎ መመሊሱ እናሓየለ ይኸይድ ከም ዘሎን ኣብዚ ጉዳይ እዚ ድማ ብዙሓት ኢዶም ይእትዉ ከም ዘለዉ ኢና ንርኢ ዘለና ናው ቀርኒ ኣፍሪካ እዚ ኩናት ናይ ኢራንን ናይ እስራኤልን ኢራንን ዝገብርዎ ዘለው ኩናት ብኸመይ ክውዳይ ካላርስቲ እዩ ንዓና ግን ዓብ ፅልዋ ክህልወና እዩ ኣገይን ሕጂ እውን ነዛ ቪድዮ እናገበርኩ ከለኹ ኣብ መንጎ ካብ ሶሻል ሚድያ ዜና ይሰዱለይ ስለ ዘለዎ እቶም ቲም ናተይ እንታይ ይርኢ ኣለኹ ሕጂ ድማ ናይ ቀጠር ብሬኪንግ ኢሎም ኣለዉ ማለት እዩ ቀጠር ኤነርጂ ሃዝ ዲክሌርድ ፎርስ ሜጀር on some of its affected long-term LNG supply contracts with counterparties, including customers in Italy, Belgium, South Korea, and China. Qatar, بسنكتي أبتعت قرطنا توريد وزول عنوات اتزنبرو كونترات مس China, مس إليا مس Belgium, force majors بحالا لسدما كاب نسخاس تسبخايا كاب حق تفتر وزاي كبيد زخونه زي تسبخايا حدا جا وريد كاس راح كاخ قبرت ذيك الكا نتو كونترات أو كتب له تدخل ቋንቋ ማለት እዩ ስለዚ ከም ንሪኦ ዘለና መመሊሱ ትኩነታት እናተበላሸወ ይኸይድ ከም ዘሎን ንቁጠባ ዓለም ድማ ዓብ ፅልዋ ክህልዎ ከም ዝኽእልን እዘን ሃገራት ዓረብ ድማ ኣብዚ ጉዳይ ናይ ኢራን ብኸመይ ክውድኣየን ብኸመይ ክውድእ እቲ ኩናት ዓብ ፅልዋ ክህልዎ ይንዓና ማለት እዩ እዚኣ ፅቡቅ ጌርኩም ሓዝዋ እዛ ኩናት ናይ ኢራን ንኢማራት ክሳዕ ክንደይ ክትሃርማ ትኽእል እንታይ ዓይነት ዕንወት ከተውርደላ ትኽእል እንታይ ክበፅሓ ይኽእል ዓብ ተራ ክህልዎ ያባና ምክንያቱ እቲ ናይ ነዳዲ ቦታ ናቶም ወይ እውን ሎጂስቲክስ ናቶም ይቀያየር ኣሎ ጥራይ ደይኮነ ቁጠባዊ ኩነታት ናቶም ወታደራዊ ኩነታት ናቶም ስትራቴጂካዊ ጠመምታ ናቶም እንታይ ክኸውን እዩ ምግንዛብ የድሊ ብልፅግና ሓንቲ ኣርቲክል ፅሒፎም ኣለዎ ኣብዚ
ብዙሕ አርቲክልስ እዮም ዝጽሕፉ ዘሎ ብመንገድቲ ፎሬን አፌርስ ናቶም ሚኒስትር ጉዳያት ወፃኢ ናቶም ዝጽሕፍዎ ዘሎ አርቲክልስ እዩ። እዚ ድማ ነቲ ኦፒኒየን ፐብሊክ ኦፒኒየን ወይ እውን አተሓሳስባ ናይ ሰባት ወይ እውን እቲ ፖለቲካል ዲስኮርስ ንምጽላው ዝገብርዎ ዘለዎ እዩ። ሓደ ካብኡ እንታይ እዩ ዝብል ዘሎ ብዚ strategic overcompensation in Horn of Africa ብዛዕባ rethinking instability beyond fragility ስለዚ ናይ ቀርኒ አፍሪካ ፖለቲካዊ ኩነታት ብኸመይ ክርአ ኣለዎ ዝብል አርቲክል ጽሒፎም ኣለዉ። እዚ ድማ shift from fragility to strategic overcompensation beyond weakness. While institutional gaps in humanitarian crisis persist, regional states are now acting assertively to correct long-standing structural vulnerabilities. ንነገራት ንምትዕርራይ ብዙሕ ጉዕዞ ይግበር ከም ዘሎ ንኣብነት ድሓንቲ ጅብሪሽ ብሎ ብላብላ ናቶም ገዲፍና ካብ isolated crisis to integrated system. Regional security complex. One is isolated issues like Nile dispute, Somalia's collapse, Sudan's war. ነቲ ኣብ ቀርኒ አፍሪካ ዘሎ ንነንበይኑ ካብ ክትፈትሖ ምፍታን ንኩሉ ብሓደ ጌርካ ክትፈትሖ ምፍታን ክርአ ክኽእል ኣሎ። እዚኣ ድማ ነቲ ናይ ምስ ግብፂ ዘለና ፀገም ድዩ ናይ ሶማልያ ፀገም ድዩ ናይ ሱዳን ፀገም ድዩ ብሓደ ኣኪብካ ክርአ እንተዝኽእል መፍትሒ መመፀ ንምንታይ ይጥቀሙሉ ኣለዉ ትሕትያ ዘለና ነጥቢ ንኽእትኡ ስለ ዝደለዮም ንሳ ድማ interconnected interests. ንኣብነት Ethiopian maritime goals, Eritrea's deterrence, Sudan's civil war are no longer local events but part of a single competitive geopolitical market. ስለዚ ኣብ ሱዳን ዘሎ ኩናት ዕግርግርን ኣብ ሶማልያ ዘሎ ዕግርግርን ናይ ኢትዮጵያ ናይ ኣፍደገ ባሕሪ ሕልምን ኩሉ እዚ ብሓደ ክርአ ዘለዎ እዮም ዝብሉ ዘሎ delusional ክሳዕ ክንደይ ሃውታትያን ምዃኑ በዚ ካ ትፈልጥ ከምኡ ስለዚ ነዚ ሕጂ ዘሎ ኩነታት ናይ ቀርኒ አፍሪካ ክንዛረብ ከለና ናይ ኢትዮጵያ ናይ ኣፍደገ ባሕሪ ድሌት እውን ኣብኡ ኣብታ አጀንዳቲ ክዓቱ ኣለዎ እዮም ዝብሉ ዘለዉ ብተደጋጋሚ ነቲ ኩነታት ናብ ናቶም ገጾም ንምቕያር ዝገብርዎ ዘለዉ ብዙሕ አጀንዳታት ኢና ንርኢ ዘለና ልዑል ጥንቃቐ ከድልየና እዩ። ኤርትራ ድማ ኣብዚ ጉዳይ እዚ ኣብዚ ለንቀነ ጥራይ ብዙሕ መግለፂታት ይወፅእ ኣሎ ወገን ኤርትራ እውን ንሱ ድማ ብልፅግና እንታይ ይሓስብ ከም ዘሎ ይርኢ ኣለዉ ናብ ዕንደራን ናብ ኩናትን ገፁ የምርሕ ከም ዘሎ ዝገልጽ ሓበሬታ ይህቡ ኣለዉ። ኤርትራ ድማ ብተደጋጋሚ ብብርቱዕ ቋንቋ ነቲ ዝገብርዎ ዘለዉ ዲባንክ ይገብርዎ ኣለዉ ኣብ ምፍሻሉ ከምኡውን ኣብ ምግላፁ ብዙሕ ስራሕ ይስራሕ ኣሎ። ኤርትራ ምስ ትግራይ ይኹን ምስ ሱዳን ምስ ኣምሓራ ብትገብሮ ዘላ ፅምዶ ነቲ ኩነታት ናይ ብልፅግና ካብ ውሽጡ ክፍንጀር ከም ዝኽእል ኣብ ምግባር ብዙሕ ፃዕሪ ይግበር ኣሎ። ሓንቲ ብዚያ ሕጂ ኣብቲ ናቶም ፖለቲካ ክንሰግር በዚያ ጌርና ክንጅምር በአንድም ይሁን በሌላ በእኛ እድል ዕጣ ፈንታ ላይ በእኛ አሁን መከራ ላይ ቤንዚን የምትጨምር አሁን ኢትዮጵያውያን ለገቡበት ህልቆ መሳፍርት ለሆነ ቀውስና ጦርነት ከፍተኛ የሆነ አሉታዊ ሚና የምትጫወት ሀገር በመሆኗ ነው የዛች ሀገር መዳከም ለኛ ትንሳኤም ሊሆን ይችላል። በዚህ ደረጃ መናገርም ካለብን እንናገራለን። ምክንያቱም ባለፉት 8 ዓመታት አንድ ኢንቨስትመንት አንድ ልማት አንድ የሚባል ነገር በዚች ሀገር ኢትዮጵያ ውስጥ የተሰራ ካለ ሊያሳዩን ይችላሉ። ምናልባት ይሄኝ አብይ አህመድ በየቦታው እንደ ምንድነው እንትን ከገነባቸው የመናፈሻ ስፍራዎችና ሎጆች አንፃር እጇ ይኖርበታል። በዋናነትም ተጠቃሚ እሷ ናት። መተው በሙቀት ሲያስቸግራቸው የሚያርፉበት ቦታም ስለሆነ ሌላም ጉዳይ እንደሰማነው ከሆነ ሌላም ነገሮችም አሉ። ለማንኛውም ይቺ ሀገር በከፍተኛ ደረጃ ነው እየተደበደበች ያለችው በኢራን። እንግዲህ የገልፍ ሀገራት የሚባሉት እዛ ባህረ ሰላጤ ውስጥ ካሉት 6-7 ሀገራት ሕጂ ክልተ ነገራት ክንርኢና እንታይ እዮም ዝብሉ ዘለዉ እዛ ኢማራት ትበሃል ናታ ጥፍኣት ወይ ናታ ትሕረመ ዘላ ንዓና ፀጋ እዮም ዝብሉ ዘለዉ ምክንያቱ እዛ ሃገር እዚኣ ብጀካ ንኣብይ ኣሕመድን ንዑ ነቶም ምስ ዘለዎ ኣብ ስልጣን ዘለውን ዝግበር ዘሎ ኢንቨስትመንትታትን ሆቴላትን ሪዞርትታትን እንተዘይኮይኑ ኣብታ ሃገር ንኢትዮጵያ ንትምህርቲ ድዩ ንጥዕና ድዩ ንካልእ ንህዝቢ ኢትዮጵያ ዝኸውን ኢንቨስትመንት ክትገብር ኣይረኣናያን። ስለዚ እዛ ሃገር እዚኣ ክትዳኸም ምኻል ንዓና ንኢትዮጵያውያን ዓብ ሓገዝ ክኸውን ይኽእል እዩ ነቲ ዘለና ሽግር ንምፍታሕ እዮም ዝብሉ ዘለዉ። ብፍላይ እቲ ዝሰርሑ ዘሎ ዝተፈላለየ ሪዞርትስ እውን ንብዙሕ ካልእ ዕላማታት ከም ዝኸውንን እቶም ሃብታማት ደቂ ኢማራት ዝዕርፍሉ ጥራይ ዘይኮነስ ካልእ ሕማቕ ነገራት ዝግበረሉ ቦታ ክኸውን ከም ዝኽእል እውን ዝገልፅ ሓበሬታ ሰሚዕና ኣለና ማለት እዩ። ጀዋር ኣብ ዝሓለፈ ገሊፅዎ ነይሩ። ናይዚ ሃገር እዚኣ ምድኻም እንታይ ትርጉም ክህልዎ ይኽእል ኢሎም ንፕሮፌሰር መሓመድ ሓሰን ይሓትዎ ኣለዉ። እስኪ ልትስልስን ልርቤት ናይ ንዓና እውን ትርጉም ዘለዎ ዘረባ ስለ ዝኾነ እቲ ዘረባ ማለት እዩ። ምንድን ነው ምክንያቱ? ኢራንና የተባበሩት አረብ ኤሚሬትስ መሃል ያለው እንደዚህ አይነት ኤሚሬትስ ነች፣ ሁለተኛ ባህሬን ነች። ባህሬን የሚሊተሪ ቤዝ ስለሆነች ነው። ትልቁ 6ኛው የአሜሪካን ፍሊት ያለበት ቦታ ነው። ደሴት ነች። አብዛኛው ፖፑሌሽኑ 99% ሺያ ናቸው እንደ ኢራን።
ኢራን ያንን ቦታ ስትደበድብ ህዝቡ ሰላም ወጥቶ አጨበጨበ። ባህሬን ላይ ባህሬን የመኖር እድሏ በጣም የመነመነ ነው። ያ ውጭ ኃይል ነው እና ሳውዲ አረቢያ ኢንተርቪን እያደረጉ ነው እንጂ ህዝቡ እንደሆነ በጠቅላላ ስርዓቱን ጠልቶታል። መውደቁ አይቀርም። እሱ አንድ ነው። ሁለተኛ ኤመሬት ነች የፈረመችው። ኤመሬት ከፈረመች በኋላ ሁለተኛው የሞሳድ ዋና ከተማና ቢሮ ኢራኖች መጀመሪያ የደበደቡት ዱቤ ላይ ያለ ነው። ከነሱ ጋር እጅ ጓንት ሆኖ በጣም የሚሰራ ኤመሬትስ ነው። አልፎ ተርፎ ደግሞ እሱ የራሱን ልክ እንደ እስራኤል የራሱን ትልቅ ፕሮጀክት የቀረጸ በጠቅላላ ቅርብ ጊዜ አንድ ኩዌት ላይ የሚወጣ መጽሔት በአረብኛ የኤመሬት ተስፋፊነት በሚል ታይትል አስቀመጠ። ሲጽፍ ምንድን ነው የሚለው? ኤመሬት ሪዝን የምታደርግበት ዋነኛው ሪዝኒንግ የእሷ ፕሮጀክት መጀመሪያ የፈለገችው የመን ላይ ሰክሲድ እንዲያደርግ ነበር። የመን ላይ ሰክሲድ አላደረገም። የመን የድሮ ህዝቦች ናቸው፣ ተዋግቷታል። በስልጣኔም ከየመን የተሻሉ አይደሉም፣ የመን ከነሱ ይሻላሉ። እነዚህ ትናንትና ግመል ሲገፉ የነበሩ ሰዎች ናቸው ምናምን ብሎ በትንትና ካስቀመጠ በኋላ ያላቸው አመለካከት ስለ አፍሪካ ያላቸው አመለካከት ግን የተሳሳተና ልምድ የላቸው። ሕጂ እንታይ ኢና ንርኢ ዘለና ብሓፈሻ ኣብዚ ንሪኦ ዘለና ናይ ኢማራት ኣብዚ ኩናት እዚ እንታይ ዓይነት ፀገም ከጋጥማ ይኽእል፣ እንታይ ብድሆ ክወርዳ ይኽእል፣ ብኸመይ ክትወፅእ ትኽእል ካብዚ ጉዳይ እዚ ብብዙሕ ነገር ዝረአ ዘሎ እዩ። ተንቀንዲ ኣብቲ ኩናት ታርጌትድ ኮይነን ዘለዋ ባሕሬንን ኢማራትን እየን። ባሕሬን ብርግፅ ሓደ እቲ ህዝባ ሸዓ ስለ ዝኾነ ህዝባዊ ምልዓል ክግበር ከም ዝኽእልን ስዑድያ ፖሊስ ብምታው ንምፅቃጡ ትፅዕር ከም ዘላ እዩ ዝንገር ዘሎ። ናይ ባሕሬን ከቢድ ነገር እዩ ክኸውን ትንጉስ ክወፃ ድያ ይወፃን ንድዒ። ናይ ኢማራት ድማ ከም ካልኣይ ደረጃ ትህረም ዘላያ ዝያዳ ድማ ኣብ ኢትዮጵያ ይኹን ኣብ ቀርኒ ኣፍሪካ ድማ ሕማቕ ሓሳብ ሒዞም ተበጊሶም ዘለው ንኢትዮጵያ ድማ ሙሉእ ብምሉእ ናቶም ግዝኣት ክገብርዋን ቡ ገይሮም ድማ ናይ መስፋፍሒ ቦትኦም ክገብርዋ መደብ ከም ዘለዎም ኢና ንርኢ ዘለና እንተ ያ ኢዘ ሲስተማቲክ ሉቲንግ ንኣፍሪካውያን ኣሽኪዕካ ፀጋታት ናቶም ኣብ ዓድኻ ከም ዝሽየጥ ነቶም መራሕቲ ብሕማቕን ብፅቡቕን ቀርቀብ ኣቢልካ ሕዝካ ኩሉ እቲ ፀጋታት ንምጉሕጓሕ ክትጥቀመሉ ትኽእል ምዃኑን ናይ ገዛኢ ማይንድሰት ከም ዘለዎምን እዚኻ ናይ ኮሎኒያል ማይንድሰት ኣለዎም። ኣፍሪካ ድማ ከም ሓደ ከምቶም ኤሮጳውያን ቀደም ዝምዝምዝዎም ዝነበሩ ልክዕ ከምኡ ግን ነቶም ህዝቢ እናጠበርካ ብሚድያታት እናሽካዕካ ነቶም ኣብ ላዕሊ ላዕሊ ዝረኣዩ ገንዘብ ንሃብካ ኣብ ዱባይ ገዛውቲ ክገዝኡ ከም ዝኽእሉ ንብልሽውና ሓንቲ ብዚያ ከረየኩም እየ ትብልሽውና ብኸመይ ይካየድ ከም ዘሎን ኢማራት ድማ ብኸመይ ነቲ ሲስተም ናይ ኢትዮጵያ ንብልሽውና ተቃልዖ ከም ዘላን ከረየኩም እየ። ስለምንታይ መብዛሕትኦም ምስኣ ክሰርሑ ይግደዱ ይመርፁ ከም ዘለው this is very very interesting time ኩሉ ሰብ ድማ ኣስተውዒሉ ክሪኦ ዘለዎ ኮይኑ ይስማዓኒ ብዙሕ ትምህርቲ እውን ዘለዎ እዩ። there was this video if I can find it ነዚ ኩነታት እዚ ፅቡቅ ገይሩ ክገልፀልና ይኽእል እቲ ብልሽውና ከመይ ኢሉ ይካየድ ከም ዘሎ ኣብ ኢትዮጵያ ቤንቤን ገይሩ እቲ ገንዘብ ከም ዝንቀሳቐስ ዳርጋ ኩሎም እቶም ኣብ ባንክታት ዝሰርሑ ነቲ ሃብቲ ናቶም ቤን የንቀሳቐስዎ ከም ዘሎ ክረኽባ ይከኣልኩን ኣለኹ። it's very sad but ኣካል ግዜ ምስ ረኸብኳ ከም ዝኣልኩም ክፍትነ I can't find it right now. ኣብ ካልእ ግዜ ከም ዝኣልኩም ክፍትነ። ስለዚ እቶም ኣብ ባንክታት ናይ ኢትዮጵያ ዝሰርሑ ዘለው ነቲ ኮራፕሽን ዝገብርዎ ዘለው ብዙሕ እቲ ኮራፕሽን ብመንገዲ ናይ ዱባይ ይሰርሕዎ ከም ዘለውን እቲ ሲስተም ምስ ዱባይ ዘለዎም ድማ ንብዙሕ ነገር ሕማቕ ንክትገብር ካብቲ ተቆፃፃርነት ወፃኢ ከድካ ንክትከይድ ብዙሕ ኣፍ ደገ ከም ዝኸፍተልካ እዮም ዝነግሩ። ባር ጥሰትና የተደራጀ የሙስና አደጋ ውስጥ መውደቁን የሚያጋልጡ አሳሳቢ መረጃዎች ወጡ። የባንክ ዋና ስራ አስፈጻሚዎች ከተሰጣቸው ሙያዊ ኃላፊነትና የስነ ምግባር መመሪያ ውጪ ከተወሰኑ ነጋዴዎችና ባለሀብቶች ጋር በመመሳጠር የባንኮችን የፋይናንስ ጤንነት አደጋ ላይ የሚጥል ህገወጥ የብድር አሰጣጥ ላይ ተሰማርተው እንደሚገኙ የዛሀበሻ የውስጥ መረጃዎች አጋልጠዋል። ስለዚህ ኣብዚ እንታይ እዮም ዝብሉ መሲልኩም ብሕፅር ዝበለ እቲ ብልሽውና ኣብ ኢትዮጵያ ኣብ ባንክታት ናይ ኢትዮጵያ ዝካየድ ብመንገዲ ኢማራት ገይሩ ከም ዝካየድን ስለዚ ገለ ነገር ከተሳልጥ እንተደሊኻ ገለ ፐርሰንት ናይቲ ገንዘብ ብናይ ወፃኢ ሸርፊ እቶም ኣብ ባንክታት ኣብ ላዕሊ ዘለዉ ናብ ዱባይ ክሰደሎም ወይ እውን ሪል ስቴት ገዚእኻ ክትቦም እናገበሩ መብዛሕትኦም ኣብቲ ባንክታት ኣብ ዓበይቲ ትካላት ዝሰርሑ ዘለዉ ናይ ብልፅግና ካድረታትን ናይ ብልፅግና ኣዳኸርትን ኣብ ካልእ ሃገር ብፍላይ ኣብ ዱባይ ብዙሕ ኢንቨስትመንትን ገዛውትን ከም ዘለዎም ስለዚ ንዱባይ ወይ እውን ነቲ ኢማራት ኣብ ኣቡዳቢ እውን ማለት እዩ
ብዙሕ ምስኡ ዝተኣሳሰር መንገዲ እዮም ዝሰርሑ ዘለዉ ስለዚ ኢማራት ከመይ ጌራ ኮንትሮል ክትገብረካ ከም ትኽእል ፕሮፌሰር መሓመድ ሓሰን ይዛረብ ፀኒዩ እቲ ኩነታት ድማ ኣብቲ ኢትዮጵያ ውሽጢ ዝኣተወ እዩ ኣብቲ ኤሊት ማለት እዩ እና ብሔረታ የጀመሩት ሙቭመንት አለ ማን ወሰነው ኢትዮጵያን ከባህር በር ተለይታ እንድትወጣ እንደዛ እስር ቤት ምናልባት በዓለም ታሪክ ውስጥ ታይቶ የማይታወቅ እስር ቤት ማለት ነው ክፉና ያምጣው እንጂ የመጣም ነው ክፉ እንጂ አየራችንም እኮ ነው የሚዘጋው ብዙዎች ሪያላይዝ አላረጋ አየር የሚዘጋበት ምድር የሚዘጋበት ሁሉ ነገር የሚዘጋጋበት ማለት እኮ ነግራም እንድሕር ኮይንካ ከምኣይ ዘጋጥመካ እንታይ ዝብል ዘሎ ኢትዮጵያ ሽግርና ሕማቅ ግዜ ይምፃና ዳንበር ሽግርና ኣዝዩ ከቢድ ክኸውን ይኽእል እዩ ዝብል ዘሎ ምክንያቱ ኣየርና ክዕፀ ይኽእል ብመሬት ክንዕፀ ንኽእል ብሰማይ ክንዕፀ ንኽእል ብባሕሪ ክንዕፀ ንኽእል ብኩሉ ክንዕፀ ንኽእል ኢና ይብላ ኣሎ ስነ ስርዓት ዘይገበርካ ዳ ትልኮትወ ልኩትወ ትብል ምክንያቱ ኣገባብ ጌርካ ተኸባቢርካ እንተኸይድካ ሰብ ዘኽብረካ እምበር ከም ድሌትካ ፍንጭራዕ እናተፃወትካ ክብረት ድማ ክትፅበ የብልካ ስለዚ ንሱ እውን ሓደ ነፍሱ ዝኻለ ኣገዳሲ ኩነታት ክንብሎ ንኽእል ኢና this is going to be very very interesting ምስ ኣብዚ እዋን እዚ ንሪኦ ዘለና ማለት እዩ ብዝኾነ በቲ ኮይኑ በቲ ንሪኦ ዘለና መድረኽ ብዙሕ ተቀያያሪ ዘለዎ ኩነታት እዩ ብዙሕ ዝቀያየር ነገራት ኣለዎ ጥንቃቐ ድማ ከድልየና እዩ እንዴ ጎረቤቶቻችን ቢስማሙና እኮ እንትን ቢሉ የግብፅ ተላላኪ ቢሆኑ እኮ ሙሉ ለሙሉ ዘግተውን እኮ አየራችንም እኮ መሄጃ አየርም እኮ አናገኝ እስከዛ ድረስ እኮ ነው ክብደቱ ይዘጉብናል እኮ አየራቸው አየር ዘጋ ሲባል ሰምታችሁ አጣ ክትልኮቱ ይኹም ሓደ መዓልቲ ስነ ስርዓት ጥራይ ግበሩ ኤርትራ ባዕሉ ተቃሊሱ ባሕሩን መሬቱ ዘምለሰ ህዝቢ ኤርትራ ንሰላም ክቡራት ደቁ ከፊሉ ዘረጋገጾ መሰል ዓርሰ ውሳኔ ነፃነት ኣምፅኡ ኣሎ እዚ ምስ ዝሕድግ ዝኾነ ሓይሊ ምትሕብባር ነቲ ዝተቃለስካሉ ዓላማ ምሽርራፍ እዩ ገለገሊኦም ካብ ትግራይ ዝበቆሉ ፅግዕተኛ ምብስባስ ዘጥቃዖም ሰባት ወደብ ባሎ ባሕርታት ባሎ ህዝቢ ኤርትራ ይግብኦን ዝብሉ ኣብ ከምዚ ዝበለ እኩይ ነገር ዘይ ምስታፍ መትከላዊ መትከል ይዝሓትት ዓሰብ ባናህና እዩ ዝባናህና እዩ ህዝቢ ትግራይ ከምኡ ኣይኮነን ዝብል እቲ ህዝቢ ኤርትራ ተቃሊሱ ዘረጋገጾ መሰሉ ብዘይ ምሽርራፍ ይሕለወሉ እዚ መትከላዊ እምነት ናይ ህዝቢ ትግራይ እዩ ባሕር ህዝቢ ኤርትራ ናይ ብሓቂ ፅብቕቲ ዘረባ እቶም ካልኣይ ሳይድ ድማ ክንሰምዕ ዝነበሩ ዕጥቅታት ኩሎም ሃንት ገይሩ ብፍላይ ጀነራል መድፍዕ ዝበሃል 155 ሚሊ ሜትር T72 ዝበሃል ታንኪ 130 ዝበሃል መድፍዕ እዚኦም ተሪኡ ሻዕብያ ዳርጋ ዲያመን ዝረኸበ እዩ ኣልሹ ዝረኸቦ መስዋዕት ከፊሉ ምስ መከላከያ ተዋጊኡ ወሲዱ ይፈልጥ እዩ ወይ T72 155 መድፍዕ ሻዕብያ ሲ ተሓቂቅ ኣዝበቐስ እንዲድ ወፅእ ዘሎ ስኢልኩም ሰሚዕኩም ሸፈፊልኩም ንክትሓልፉ ኢለ ጥራይ ዝገብረልኩም ዘለኹም እስከ ንቐፅል ኣብዚ ሓንቲ ንእሽተይ ዘለኹም እዚ ኖቫ ኒውስ ዝበሃል ኣብ ኣብ ጣልያን ዝመደበሩ ኤርትራ ኢንክሪዝ ሰፖርት ፎር ሬጉላር ኣርሚ ኢን ሱዳን ሰንስ ዌፐንስ ቱ ሱዳን ቪያ ኣስመራ ዝብል ዘሎ ካብቲ ኣብዚ ሓፂር እዋን መፂ ዝንገር ዘሎ ወላ እውን መሪሕነት ናይ ትግራይ እውን ብገለ ከባቢ ድሮን ዘሎ ፀረ ድሮን ኣሎ ገለ ዝብልዎ ዝነበሩ ካበይ ይኸይድ ከም ዘሎ ካበይ ይመፅእ ከም ዘሎ ዝተገልፀ ኮይኑ እዚ ከም ትሪእዎ ዘለኹም according to several witnesses ብዙሓት ናይ መሰኻኽር ከም ዝበልዎ ናይ ቱርኪ ባይካተር ቲፒ 2 ዝበሃላ ሞዴልን ናይ ኢራን መሃጀር 6 ዝበሃላ ድሮናት እዚ ፕሬሲሽን ጋይድድ ቦምብስ ዘለወን ናብ ሱዳን ብኣስመራ ቢለን ሓልባ ከም ዘለዋ እዚ ከዓ ብባፃ ዓቢሉ ከዓ ፖርት ሱዳን እውን ዝኣቱ ከም ዘሎ ኣብዚ ብዝርዝር ገሊፅዎ ኣሎ ኣብዚ ናይ ኣልፈታሕ ዓብዱልፈታሕ ቡርሃን ነቲ ካብ ኢራንን ካብ ቱርክን ዝረኽቦ ሓገዛት ብኤርትራ ቢልናዊ የብፅሖ ከም ዘሎ እዚ ናይ ኤርትራ ዘላን ከምኡ ከምቲ እንግሊሽ ከተንብቡ ትኽእሉ ነቲ ናይ ስቴት ዲፓርትመንት ኩሉ ሻዕ እንድሕር ሳብስክራይብ ጌርኩም ክመፅእ ስለዝኽእል ብሓፈሻ እቲ ዘረባ ብዙሕ ኮሜንት የድልዮን እዩ ናብ ኤርትራ ፀገም ይመፅእ ከም ዘሎ ንክዛረብ ኢሎም ዝጥቀምሉ ዘለው እዩ ኤርትራ ንህዝቢ ሱዳን ትሕግዝ ከም ዘላ ኢና ንፈልጥ ህዝቢ ሱዳን ድማ ሂወብ ተዓዊቱ ክወፅእ እምበር እቲ ኣብ ልዕሊኡ ዝግበር ዘሎ ድራማታት ቀሊል ከም ዘይኮነ ንሪኦ ኣለና ናው ሌትስ ኮንቲኒው ቀፂልና
أبزيا أسكن بعدنا خملس يا بزيا سمعوا ደቂ ኣንስትዮ ኣብ ዝተፈላለዩ ክፍለ ዓለማት ክፅምበል እንከሎ ነተን ምእንቲ መሰለንን ማዕርነትን ዝተቃለሰ ዓበይቲ ፀገማት በጊህን ኣብ ዓወት ዝበፅሓ ታሪክን ጅግንነትን ዝፈፀማ ደቂ ኣንስትዮ እናዘከርና ኢና እነብዕላን እንፅምብላን ሓለፋ ኩሉ ድማ ኤርትራዊት ጓል ኣንስተይቲ ተቃሊሰን ዘቃለሳ ታሪክን ጅግንነትን ዝፈፀማ ደቂ ኣንስትዮና ሓለፋ ኩሉ እየን መወዳድርቲ ዘይብሉ ጅግንነት ፈፂመን ድማ እኖ ክሳብ ሎሚ ኣብ ዝተፈላለዩ ፅሕፈታት መንግስቲ ብምዃን ይመርሕ ኣለኹ أقولنا نهريو زعدنكمنا إن زينا يمسجن بعبي ودماني محبر تاكسي زوا ماكل تعمه مسجونو ميدلي أستفى على ريبوت أزلنا يوميلهم اليوم بأكار ذكيهم اليوم أزي ما أدرس السادة زجورنا مسدكنا كون بعلنا زورت تاكسي ناي أب إيرترا ينتري وندلهم أديتاتنا إيرترا أب كل سلاتين حسب أب بيزنس نريان حسب أب تاكسي حسب أوتوبوس سلازي it's beautiful it's really beautiful نزل خنري سناي نجاريو أب كل عبيد فترة يكون أب كل صلات كأتو تخيلي نتقط تباون عبي أستوات صغيرة. أبزي تماهيرة أبزي بيله بشتاوت مرتنا تمهاركو مع خاقدين بعلبيتي أزماني راتو نتعزما تركمو سلزنا برد خيزال لنزبلا أبها خلاص لزنا براني شتردين كدكم سلزلكا إن دخلنا كامل بارسل زخني بس زرخنا يعدل كارتن قالوا بصوتنا بليتنا زيكونا زرخنا يو قليل سلزيكوني كنا نعبير لنا نقع زلنا عفز ندري خا كنا نتسحلنا تعمل نسكت مجمع beautiful أمسجنوا ليسكي زين أديتاتنا أحاتنا دكنا أب كل صلات كأتواب مخالن دس يبلني it's beautiful صبونا جري ورق تيرتيفون نخمسة عينة زينة نقدميت كم صب مخالهم عبي كبري ألنا مالتشو كابز قصيلنا هنا لنكني obsession ناتي كوين زلو نابو خنسجرينا نسدما هجراويت كان تاكو السجري إرترا كم معلتنا معلتي تجرمنان زدستنان زيناتاتنا نسمع زلنا كم تري وزلهم بوقوبات منسياتنا بدكنا زقومت أب سوشيال ميديا دارجا نزينا يكو السجريناتنا تم بفلا بيكس زلهم تري ولهم بزعي زوات زلو معلتا واحد دشت تصاوتاي تصمبيرو تراخيبهم كستو خاب كستو زبلك كم زناي بريمير ليج نريوز نبرنا ناي بحكي الزاربي درجاينا بس هنا زلنا تقداينا تصاوتنا دما 5 والله تفر عليه نغرنا غبرو يريونا لو توم منسيات and I'm really excited ورق كالوت هجراتون كستوعلو لي جميرا مالو there was this international attention يركب كم زلو زري زينا أوت يعني if I could find it أنا بكالو زي كم سألكم كفتني أجيك رغباي كالكون تفلو تخون مي بابزي ولا كالوتون attention يبولو يبلالو 5 وزلهم تسعتنا ناي جروب فوتوس كجبر جميرا مالو and I am so excited ناي بحكي قبل بي تحقق يسلخ بفلا إذا سأل زي مسراقوا تسمعني حبن تسمعني حقوس وسن يبلون مخنياتو جرمان أي تسألي صباغان أي تسألي حجرايت كانتا كوسغرير ترا كمزي لكن ريان دلنيرنا it's beautiful أنا ناي بحكي ناي كوسغري ملي هو سنتين ملو كعسو تسعي تزعب خو سلازخون كو دكايون كلهم كعسو تسعو تسلازخون كو ناي بحكي بسنكت ناي أرسنال ناي قال نبلو أصل تشيني يقدي فين يرك الجيجن حجرايت كانت أنا نابتي ودرت متصب مهلاوا ناي بحكي قبل البيت حق يسلخو بشكلتان فتون دي ناقن انتاي لبوست غير مسلكم أنا إيرتراك بحال كله مبزح تسب كعسغري رايز أمناقن بشكلتات رايت فلت أبزوان زجن بكعسغري دم مبزح بإيرترا ناي بحكي داق ماي تنساي ناي كعسغري كنري كم نخل مجنزابي دليلا حنتي أب إكس يفلو بلي شير قبروا مغنياتو تصبغناتنا ون بوست نقبر كنكلالنا سبيشال كعسغري بعالم درجة أبي زناز تفلات النزل لو سلزغني نحنا دما أبو بوتنشال سلزلنا أب كعسغري تصبغ كنكيتكلنا أبي أرأيا كنا أبينا إنترناشنال كل حتى نركب نخلينا بو منصر دما إيرترا هجرناون أب كبر تركب سلزي تكبر دما نعكبنا أب كل درجة كنت كمل لكن كلالنا everything is نفسه كف نجر أقداسين هجرنا بفلا كعسغري تعذابن أب كعسغري ساتفن بزح سلزخونا نيرترا نتي نيرترا كنتات مغيار عبي تراك صوتي خلي أبزون حنتي no not this one give me this one man أنت كاريكمي هذا كابتن بزعبا ميديا نا أفريقيا ميديا سي بزعبا إيرترا زبلو زلو يلو موت يوم لا زلو كاريكمي there was يا يلا مالت maybe أبزي هوي سمان تلو
ናይ ሓወስዋን ኣሎ ብዝኾነ እንታይ ክብል ኢለ ኣብዚ ነቲ ሃገራዊት ጋንታናትና ምሉእ ፅቡቕ ነገር ካብ ልቢ ንምነየላ ሓንቲ ፖስት ኣብዚያ ዘላ ድሓን ካብኡ ከም በበልኩም እየ ሓደ ኣፍሪቃዊ ዝበላያ ሃገራዊት ጋንታ ኤርትራ ዓብይ ጠመተ ክግበረላ ዘለዎ ክለብ እያ ስለዚ ዎች ኣውት ኢሉ ንኩሎም ተፃወትና እናዘርዘረ ኢሉ ኣሎ ኣነ ድማ ሃገራዊት ጋንታና ንሃገርና ኣብ ሽም ሃገርናን ዝና ሃገርናን ኣብ ናይ ቀደም ታሪክ ንምምላስ ዓብ ግደ ክፃወት እያ ብምባል ፅሒፍ ኣለኹ ማለት እዩ ካብ ኩላ ግን በዛ ስእሊ እዚኣ ገይረ ኣክዛዝም ክፍትን እየ እዚ እቲ ቀዳማይ ገፅ ናይቲ ታለንት ኣብ ኤርትራ እትዩ ዘሎ እዩ ካብዚ ንላዕሊ ክንርከብ ንኽእል ግን ግምት ኣለኒ ድሕሪ ትሬኒን ተፃወትና ሞራል እናገበሩ ዝኾነ ዘሎ ቪድዮታት ይወፅኣሎ this is beautiful ብሓቂ ተሓጒሶ ኣለኹ ኣነ ምስ ኤስዋቲኒ ትበሃል እያ ቀዳማይ ፀወታ ክህሉ I think ኤርትራ ኣብ እውን ዓወት ክትጎናፀፍ ትኽእል ኮይኑ ዝስማዓኒ ንዓይ ዝስማዓኒ ማለት እዩ ንእሽተይ ሃገር እያ እታ ምሳና ትፃወት ዘላ ግን ብዓይኒ ኩዕሶ እግሪ ክትርኢ ከለካ ከም ናይ ኤርትራ ብድሆ ዘለዋ ሃገር ስለዘየለ ንሕና እውን ከም ንኣሽቱ ኢና ንቁፀር ከም ኣንደርዶግ ኢና ንቁፀር እታ ኣሰልጣን ናይታ ክለብ ናይታ ኣንፃርና ዘላ ማለት እዩ 4 ዓመት ኣብ ኢንተርናሽናል ፀወታ ዘይተፃወተት ክለብ እያ ምሳና ትፃወት ዘላ ስለዚ ናይ ግድን ክንዕወት ኣለና ብዝብል ነቶም ጋንቱ እቲ ንጉስ ብንጉስ እያ ትመሓደር ንጉስ ናትና እዚ ዝናሎ ኢሉ ነቶም ተፃወቱ ክዛረብ ሰሚዐ ኣለኹ ኣይተረዳእካን ኣሎ ኤርትራ እንታይ ዓይነት ገበል ይመፀካ ከም ዘሎ ለበዛ ልበይ ኣርግፀኛ እየ ምናልባት መጀመሪኦም ስለዝኾነ ከየብሉ ክእሉ እዮም ግን ኣብዘን ዝመፀ ዘለዋ 4 ዓመት ኤርትራ ኣብ ኩዕሶ እግሪ ናይ ኣፍሪካ ዓብ ቦታ ክህልዋ ይኽእል እዩ ናይ መወዳእታ ሪቶናተይ ድማ ደቅና ናይ ብሓቂ ምዛ ክለብ እዚኣ ክፅለሉ ምዃኖም ይርዳእኒ እቲ ማልያታት ናይዛ ሃገራዊት ጋንታ ነዛ ክፋል እዚኣ ጥራይ ቆሪፅኩም ኣመሓላልፉለይ እዚ ማልያ ናይ ሃገራዊት ጋንታናትና ልክዕ ከም ናይ በዓል ኣርሰናል ማንቸስተርን ክሽየጥ እየ ዝደሊ ስለዚ ፅቡቕ ፅሩይ ዝኾነ ክዳን ፅሩይ ዝኾነ ማልያ ትሰርሑ እንተለኹም ምሳይ ፓርትነር ክትኮኑ ኣነ ፕሮሞት ክገብረልኩም ይኽእል እየ ፅቡቕ ዝኾነ ዌብሳይት ዘለኩም ፅቡቕ ዝኾነ ማልያታትን ኦሪጂናል ዝኾነ ማልያ ትሸጡ ተለኹም ሪች ኣውት ግበሩኒ በዚ ፕላትፎርም ናተይ ኣነ ንባዕለይ ፕሮሞት ክገብራ ደስ ይብለኒ ኣብ ወሳብ ናተይ ፀሓፉለይ ክብለኩም ይደሊ ምክንያቱ ሃገራዊት እቶም ንኣሽቱ ደገ ተወሊዶም ዘለዉ ደቅና ኩዕሶ እግሪ ስለ ዝፈትዉ ናይ መብዛሕትና ማለት እዩ ነዚ ማልያ ይኹን ነዚ ሃገራዊ ስምዒት ናቶም ዝለዓለ ከገንፍለሎም ዝኽእል ነጥቢ እንተሎ እዚ ናይ ኩዕሶ እግሪ ከምኡ ድማ ናይ ብሽክሌታ ዓብይ ፅልዋ ገይሩሎ ኩዕሶ እግሪ ድማ ናብቲ ሃገራውነቶምን ምስ ሃገሮምን ዘለዎም ኮኔክሽን ኣብ ምዕባይ ዓብ ተራ ክፃወት ክእል ዝብል እምነት ኣለኒ እታ ቪድዮ ኣንዊሐ እያ ኣለኹ ናይ ሎማ ርሳብ እዚ ጉዳይ ላይክ ምግባር ሸር ምግባር ኣይትግደፉ እናበልኩ ክሰናበተኩም كتبن وينوا معلالة شعبي حريف دي وطي شطارة انتون حانتي شعبي ما يكوننا دياسبورا يقوم عاد زلنا عودنا حفاشي لحد النبنا بزين سرتنا يسورانا ما يكسر أمور